ሳምያ። ሆይ ዋላኻ። ናይ ህይወት ሕሱነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ ከም በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ ከም በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ኣማን ዝነብር ኣዲስያስ ናምበር ዋን። ሓረስታይ ህዝብና፣ ኳልኪላይ ናምበር ቱ። ምኩር ለምለም እዩ መሬትና። ሚሉ ጎፍላው ናምበር ስሪ። ማእከለ ኣየር ዘውዲ ገብረ ኣምላኽ ምችት ናምበር ፎር። ክትነብራ ጀዲድ ኢላ ሰላም፣ ሰላም፣ በርዒድ ሰላም፣ ሰላም፣ ሰላም። መከላሱ ኦርቶና ውቅብቲ ከረና ባርካ ዝሰግረላ መጻብብ ጎንፈሎም ጸላኢና ዝሰዋሕተላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ንጠምት ንደቡብ ጎቦ ኣምባሴራ፣ ለምለም ዓሚቑ መሬት ጎላጉል ናይ ዓራ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስእጉሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለበጭዋ ሰራይን፣ መረብ ምላይ ዝዓደይ ደምበላት ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ናቕፋ ዓባይ ናምበር ፋይቭ። ዙረሞ ሃገርካ መብራት ሃይለ፣ ሃይለ። ሃብታም ብተፈጥሮ ናምበር ዓዲ ወሓይዝ ሲክስ። ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ያቦ። ናይ ታሪኽ መጻሕፍቲ ናይ ብዙሕ ዘበናት ዘበናት። ኣዱሊሱን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ደጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደት ዘመን ሱራ፣ ተሰኒዓ ልግድር ክሳብ ደብ ሑመራ፣ ሰፊሕ ጎልጎል ባርካና ጀማሪ ናይ ሱራ፣ ሩባ ባርካ ዓረዳይብ ሰጣሕ ሩባ ዘራ። ኣፍዓበት ምስ ናቕፋ ኣንቆልቁል። ቁልቁል ቃሩራ። ማርታ ተኽላይ ጉልቡብ ማሕሚዶ ነዝኸራ ቀብሪ ወእቲ ኣርገነ ገረግር ኣስመራ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኸነ ዓበይቲ ታባ ትሽዓተ ብሄራት ተባዒ ህዝባ። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኸነ ዓበይቲ ታባ ትሽዓተ ብሄራት ተባዒ ህዝባ። ሕራይ ሰላም ሰላም ኩልኩም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርብ ሰላም ክዓጽ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ ደጊመ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ ከምቲ ልሙድ መደብና መደብ ደቂ ሓደ ልቢ ሎሚ እውን ንእስ ዝበለ ኣርእስቲ ሒዛልኩም መፂኣ ኣላ። ኣርእስትና ሎሚ ኸዓ እንታይ እያ ትብል ዘላ? መን እዩ ሓላይ ሃገሩን ህዝቡን? መን እዩ ኸ ሓታቲ፣ መን እዩ ኸ ተሓታቲ ኣብ ዝብል ኣርእስቲ ሎሚ ዛዕባ ክነንስ ኢና። ከምቲ ልሙድ ግዜና መደብና መደብ ደቂ ሓደ ልቢ 1 ሰዓት ፕሮግራም እዩ ዘለና። ኣብ ናይ 1 ሰዓት ፕሮግራም ከዓ እቶም ሓሳብኩም ክተካፍሉ ትኽእሉ ወይ ትኽእላ ኣቐድም ኣቢልኩም ሃይ እንተበልኩምኒ ተመራፂ ይኸውን። ስለዚ ነታ ዘላትና ግዜ ቀልጢፍና ንጠቐመላ። እንተዘይኮይኑ ኣነ እንድሕር ጀሚረ ከም ልሙድ ሕግና ሕጊ መደብ ደቂ ሓደ ልቢ ዕድል ኣይንህብን ኢና ማለት እዩ። ስለዚ በዓል ሓንቲ በትሪ ሃይ ትብለኒ ኣላ፣ ናብኡ ክሕልፈኩም እየ። መርሓባ ሄሎ። መርሓባ በዓል ሓንቲ በትሪ፣ ከመይ ኣምሲኺ? ግርም ግርም፣ መርሓባ መርሓባ፣ ከመይ ኣምሲኻ በዓል ሓደ በትሪ ትሕሾ? ንዓይ ደኣ ከመይ ኣለኻ ካብ ምባልስ ኣብ ገጸይ ደይትርኢ፣ እንታይ ኮንኩ በዓል ሓንቲ በትሪ? ኣመል ኮይናትኒ እምበር ከመይ ኣለኻ ምባል ንዓኻስ ኣይተድልን እያ ሓቅኻ። ሕራይ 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 በዓል ሓንቲ በትሪ፣ ሕራይ መደብና ትከታተሊ ኣለኺ መስለኒ፣ ቀጽሊ ኣብ ፕሮግራምና። ሕራይ ከመይ ኣሎ ድምፂ? ጽቡቕ ስማዕ ኣሎ ዋላ በዓል ብጣዕሚ ጽቡቕ ኣሎ፣ ጽቡቕ ንጹር ኣሎ፣ ቀጽሊ። ግርም፣ መርሓባ መርሓባ መርሓባ። መጀመርያ ንኹሎም ደቂ ኤረይ ወዓሩ ምሸናብስ ከመይ ውዒልኩም እብል። ሕራይ። ኣብዚ ቀጺለ መን እዩ ሃገራዊ፣ መን እዩ ሓታቲ፣ መን እዩ ተሓታቲ እያ ትብል ዘላ መስለኒ። መን እዩ ሓላይ ሃገሩን ህዝቡን? ሓደ ሕቶ እዩ። መን እዩ ሓላይ ሃገሩን ህዝቡን? መን እዩ ኸ ሓታቲ፣ መን እዩ ኸ ተሓታቲ እያ ትብል። በቃ። ሕጂ ኣነ መን እዩ ሓላይ ሃገሩን ህዝቡን ክንብል ከለና ብመጀመርያ ኣነ ዝብላ እቲ ንሃገሩ ዝሓሊ ወይ እቲ ንሃገሩ ዝፈቱን ዘፍቅርን ሰብ ብመጀመርያ ነብሱ ዘፍቅር፣ ነብሱ ዝፈቱ፣ ነብሱ እታ ሃገሩ ትጠልቦ ዝገብር ዜጋ ማለት እዩ። ንሃገሩ ዝፈቱ ሰብ እዚኣ እዩ። እታ ሃገሩ ትጠልቦ፣ ሃገረይ እንታይ እያ ትደሊ ካባይ ኢሉ ብውልቁ ነቲ ሃገሩ ትደልዮ ነገራት ዘማልእ ዜጋ ኩሉ ብምሉኡ እንታይ ማለት እዩ ሕጂ ሃገሩ ዝፈቱ ዜጋ እዩ። ካበይቲ እንታይ ትጽበ ኤርትራ ክትብል ክትክእል ኣለካ ብውልቂ። ብፍላይ እዞም ኣብ ስደት ዘለና እንታይ እያ ትደልየና? ገንዘብ ድያ ትደልየና? ትምህርቲ ድያ ትደልየና? ልቦና ድያ ትደልየና? ስነ ሓሳብ ሃገራውነት ለቢስና ሃገራውያን ክንከውን ኣብ መትከልና ጽኑዓት ክንከውን ድያ ትደልየና? ኣብ ባህልታትናን ኣብ ክብርታትናን ክትነብር ድያ ትደልየና? ሃገርና ካባናስ እንታይ እያ ትደሊ ኢልካ ብሓፈሽኡ ኩሉ እቲ ንስኻ ሃገርካ ትጠልቦ ከተማልእ እንከለኻ ከም ውልቀ ሰብ ድምር ናይ ኩልና ከዓ እንታይ ክኸውን ማለት እዩ? ነቲ ሃገራዊ ፍትወትን ነቲ ሃገራዊ ክብርን የላብሰና ማለት እዩ። ካብ ውልቂ ጀሚርካ ክሳብ ስድራ ይኹን ክሳብ ሕብረተሰብ ኣነ ብኸምኡ እየ ዝሪኦ ነቲ ሃገራዊ ሓልዮትን ፍትወትን። እቲ ካልእ መን እዩ ተሓታቲ ንዝብል ከዓ ልክዕ ነፍሲ ወከፍ ሰብ ተሓታቲ እዩ። ነፍሲ ወከፍ ሰብ በታ ንሱ ዝገብራ፣ በታ ንሱ ዝሰርሓ፣ በታ ንሱ ዝኸዳ መንገዲ ምስ ሃገራውነት ኢና ንዛረብ ዘለና። ብምትእስሳር ከዓ ነፍሲ ወከፍ ሰብ ባዕሉ ናይ ገዛእ ርእሱ ሓላፍነት ወሲዱ እዩ ዝሕተት ማለት እዩ። ሓላፍነት ኣለዎ ማለት እዩ። ግን ዝሓትት ኣካል ከም ዘሎ ከዓ ክንፈልጥ ክንክእል ኣለና። ልክዕ ንሕና ናይ ገዛእ ነብስና ሓላፍነት ክንወስድ እንከለና ካብቲ ንሕና ንኸዶ ዘለና መስመራት እለይ ክንብል ከለና ከዓ ዝሓተና ኣካል ከዓ ኣሎ። እንታይ እዩ ዝሓተካ እንድሕር ኢልካ፣ እቲ ሕግን ቀይድታትን ኣብታ ሃገር ዘሎ ንዓኻ ብዝኾነ ይኹን ጉዳይ ክሓተካ ይኽእል እዩ። ንኣብነት ንስኻ ሓደ ሃገራዊ ኮይንካ ሃገራዊ ግቡእካ ምስ ዘይትፍፅም፣ ምስ ዘይተማልእ ብምንታይ ትሕተት ማለት እዩ? ብሃገራዊ ግቡእ ዘይምፍፃም ክትሕተት ትኽእል ኢኻ። ኣብዚ ስደት ዘለና ሕጂ ንኣብነት እንተ ደኣ ኢልና ዝኾነ ይኹን መሰል ወይ ዝኾነ ይኹን እታ ሃገር ትደልዮ ካባኻ መንግስቲ ኤርትራ ይሓተካ። ንስኻ እንተማሊእካ እንታይ ማለት እዩ? ሕጂ ግቡእካ ትረክብ ማለት እዩ። እንተዘይማሊእካ ግን እታ ግብእቲ የላን ማለት እዩ። ምክንያቱ ናይ ተሓታትን ናይ ሓታትን ስለ ዘሎ ክንፈልጥ ክንክእል ኣለና። ሕጂ ኣነ ዝብሎ ኩሉ ግዜ ካብተን ውልቀ ሰብ ጀሚርካ ክትሪኦ ከለኻ ነፍሲ ወከፍና ሓላፍነት ንስከም፣ ነፍሲ ወከፍና ተሓተቲ ኢና፣ ነፍሲ ወከፍና ከዓ ሓተቲ ኢና ማለት እዩ። ኣብዚ ግን ኣነ ዝገርመኒ ኣብ ዘይምልከተካ ጉዳይ ጣልቃታት ምእታው ይረአ። ሕጂ ኣብ ዘይምልከተካ ኣነ መን እየ? ከምታ ዝገለፅኩ ኣነ መን እየ? ሃገረይ ትጠልቦ ነገራት ከየማልእ ኣለኹ ድየ? ኣነ መን እየ? ኣነስ ናይ ብሓቂ ሃገራዊ ድየ? ኣነስ ነቲ ሃገራዊ ኣተሓሳስባታት ርዒመዮ ድየ? ሰናይ ናይ ህዝበይን ናይ ሃገራትን ይሓስብ ድየ? ንሰናይ ተግባራት ናይ መንእሰያት ናይ ዝኾነ ይኹን ነቲ ሃገርካ ትደልዩ ነገራት የማልእ ድየ ኢልካ መጀመርያ ንነብስኻ ክትሓትት ክትክእል ኣለካ። ንነብስኻ መጀመርያ መን ምዃንካ ምስ ፈለጥካ፣ ኣነ መን እየ፣ እንታይ እየ ዝገብር ዘለኹ ኢልካ ኣርባዕተ ነጥቢ ምስ ሃብካ፣ ምናልባት ብዛዕባ ሰብ ክትሓትት፣ ብዛዕባ ዝኾነ ይኹን ሰብ ክትሓትት ግን ሓደ ሰብ ብምንም ተኣምር መሰል ዝበሃል የብሉን። ምኽንያቱ እቲ በዓል መሰል እቲ ሰብ እዩ፣ እቲ ዋና ባዕሉ እቲ ሰብ እዩ ባዕሉ። እንተ ደኣ ዝኾነ ይኹን ገበን ነይሩ፣ እንተ ደኣ ዝኾነ ይኹን ንዕኡ ዘሕትቶ ካብ ሕግታትን ካብ ኩነታት ናይ ሃገር ወፃኢ ዝኸይድ ኮይኑ፣ እቲ ሃገር ባዕሉ ይሓቶ ነቲ ውልቀ ሰብ ማለት እዩ። ካብ ዝሓለፈ ተረፈ ግን ኣብ ውልቃዊ ጉዳያት ናይ ሰብ ኣቲኻ ከተፃሪ ለይትን ቀትርን ከይደቀስካ ምሕዳር፣ እዚ ሕማም እምበር ካልእ ኣይብሎን እየ ኣነ። ከምዚ ንሪኦ ዘለና፣ ውስተ እንታይ ዝገብር፣ ውስተ እንታይ ዝገብር፣ ውስተ ናበይ ኣትያ፣ ውስተ ናበይ ከይዳ፣ ውስተ እንታይ ትገብር ኣላ፣ እዚ እንታይ ይምልከተካ ንዓኻ ከም ውልቀ ሰብ እንታይ ይምልከተካ? ይምልከተካ ድዩ ኣይምልከተካን? እንታይ እዩ እቲ ንዓኻ ዝምልከተካን እንታይ እዩ እቲ ንዓኻ ዘይምልከተካን ክትፈልጥ ክትክእል ኣለካ። ኣብ ዘይምልከተካ ጉዳይ ስቕ ኢልካ ሎቕ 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 ክትብል እንድሕር ኮይንካ ግን ውዒልካ ሓዲርካ በቲ ንስኻ ትገብሮ ዘለኻ በደል ሎሚ ተረዲእካ ድዩ ኣይተረድኣካን፣ በቲ ንስኻ ትኸዶ ዘለኻ መንገዲ ግን ተሓታቲ ከም ምዃንካ ክትፈልጥ ክትክእል ኣለካ። ብገበን ኩሉ ግዜ ኣብ ልዕሊ ደቂ ሰባት እትገብሮ መጥቃዕትታት፣ ብፍላይ ዋላ ሓንቲ ጭብጥታት ዘይብልካ ብሓሶት፣ ካብ ሓሶት ተበጊስካ ሰባት ክትዕንቅፍ፣ ንሰባት ክትሕንኩል፣ ንሰባት ካብ ሃገራውነቶም ክትኣልዮም ምፍታን፣ ብፍላይ ኣብ ልዕሊ መንእሰያት ዝግበር ታርጌት ጌርካ ንመንእሰያት ምውቃዕ። ናይ ሎሚ ዘለዉ መንእሰያት ኣይጠቕሙን እዮም ኤርትራውያን ክትብል፣ ዋርሳይ ኣይጠቕሙን እዮም ክትብል፣ እዚ ኩሉ ሃገር እናውሓሱ ኣብ ውሽጢ ዘለዉ ይኹኑ ኣብ ደገ ዘለዉ ይኹኑ ሃገሮም ኣውሒሶም ጠጠው ኢሎም እንዳተሓላፈሉ ከለዉ፣ ንስኻ ግን ለይትን ቀትርን ከይደቀስካ ክትሓድር፣ ንሰባት ክትቀትል፣ ሽም ሰባት ከተኽፍእን እሞ ብዘይገበርዎ ብዘይወዓልዎ ገበን ገይሮምዎ እዮም ኢልካ ከም ገበነኛታት ከተቕርብ ምፍታን፣ እዚኣ ካብ ተሓታትነት ፈጺማ ከተሕልፈካ ኣይትኽእልን እያ። ይውዓል ይሕደር፣ እቲ በዓል ጉዳይ ዓቕልን ትዕግስትን ገይሩ ስቕ እንተበለ እኳ፣ ብሕጊ እውን ከረኻኽበልካ ከም ዝኽእል ክትፈልጥ ክትክእል ኣለካ ማለት እዩ። እዚ ሕጂ ክንጥንቀቐሉ ዝግብኣና። ሰብ ብውልቂ እዩ ሃገሩ ዝፈቱ፣ ብውልቂ እቲ ሃገሩ ዝጠልቦ ነገራት ዝገብር፣ ብውልቂ ከዓ ይሕተት፣ ብውልቂ ከዓ ይሓትት። ካብኡ ሓለፈ ተረፈ ኣብ ጉዳይ። ናይ ሃገራዊ ጉዳይ ጣልቃ ምእታው ግን ከተሓታትት ከም ዝኽእል ክንፈልጥ ክንክእል ኣለና ይብል። ግዜ ከይወስድ ንኻልኦት ዕድል ምእንቲ ክህብ ዕድል ዝሃብካኒ ክብረት ይሃበለይ በዓል ሓደ በትሪ። Thank you። ብሩኽ ምሸት ግበረልና። በዓል ሓንቲ በትሪ፣ ኣነ እውን ኣዝየ የመስግነኪ። ብስመይ ምስ ተኸታተል መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ምብጻሕ የቐንየለይ። ብክብረት ዝሃብካ፣ Thank you። ዕድል ዝሃብካኒ ብሩኽ ምሸት። Thank you፣ ብሩኽ ምሸት። Thank you። ሓውይ። ሓራይ ካልኦት የለኹምን መስለኒ፣ እንተትህልው ጽቡቕ ነይሩ። ሕራይ፣ ሕራይ እምበኣር ምናልባት ምስቲ ግዜ እውን ንሕና ኩሉ ግዜ ተን ተሪፈናና ዘለዋ 40 ደቂቕ ንዐን ክንጥቀመለን ማለት እዩ። እዚ ኣርእስትና ምናልባት ሎሚ ክንውድኦ ንኽእል ዘይክንውድኦ ንኽእል፣ ሎሚ ግን ብዓቕምና ደርጎስ ክንብል ኢና ማለት እዩ። መን እዩ ሓላዩ ህዝቡን ሃገሩን? ንስሊኣ ዕንቅፍ ድርግፍ ድብል ዘሎ ኣብቲ ውሽጢ ሃገር ዘሎ እዩ ቅድም። ቅድም ቀዳድም። ንስሊኣ ክቡር ዋጋ ዝኸፍል ዘሎ ቅድም ሓላይ ሃገሩን ህዝቡን ኣብቲ ግንባር ጽብሕ ትብል ዘሎ። ለይትን ቀትርን ነታ ሃገር እቲኣ ኣዛብእ ከይኣትዋ ለይትን ቀትርን ኣብ ሓለዋ ተገቲሩ ዝሓድር ዘሎ ህዝብን መንግስትን ኤርትራ ቅድም ቀዳድም እዚ ሓላዩ ህዝብን ሃገሩን ዝበሃል እዩ። ብኻልኣይ ደረጃ ምናልባት ኣብ ኩሉ ዓለም ዘሎ ሓላይ ሃገሩን ሓላይ ህዝቡን እንዲ ሕጂ ብቐዳማይ ብኻልኣይ ደረጃ ፈላሊና ክንሪኦ፣ ግን ምናልባት ኣብ ዲያስፖራ ዘሎ እውን ሓላይ ሃገሩ ኣይኮነን ወይ ከዓ መድሕን ሃገር ኣይኮነን ማለት እዩ። ግን ብቐዳማይ ደረጃ ኩሉ ግዜ ንሕና ክንሰርዖ ንኽእል እቲ ኣብታ ሃገር ዘሎ መንግስቲ፣ እቲ ኣብታ ሃገር ዘሎ ህዝቢ ንስሊኣ ኢሉ ለይትን ቀትርን ብዕሩቕ ክዳኑ፣ ብጥሙይ ክዳኑ፣ ብጥሙይ ከብዱ፣ ብጽሙእ ጎረርኡ ንስሊኣ ኢሉ ንመድሕን ሃገር ህይወቱ ዘወፈየ፣ ንህዝብን ሃገርን ኣፍቂሩ ንህይወቱ ድኸሓደ ወይ ንፍቕሪ ህይወቱ ዝረስዐ፣ ንደቁ ዝረስዐ፣ ንስድራ ቤቱ ዝረስዐ ቅድም ቀዳድም እዚ እንታይ እዩ? ሓላይ ህዝቡን ሃገሩን ኢልና ከም ቀዳማይ ክፋል ክንገልጾ ዘሰክፈና ነገር የለን። ድፍር ኢልና ከም ተበልና እውን እቲ ሓቂ እዚ እዩ ማለት እዩ። ምናልባት ኣብ ልዕሊኦም ንሕና ክንዛረብ ኣይክንዛረብን፣ ውረድ ደይብ ክንብል ኣይንብልን፣ መሰል ኣለና ድይብልናን፣ ሓተቲ ዲና ተሓተቲ፣ ግን እዚ ኸኣ ብቐደም ተኸተል ክንገልጾ ኢና ማለት እዩ። ምናልባት ኣብ ዲያስፖራ ዘለውን ንገዛእ ርእሱ ኣብዚ ሃገር እዚ ብቐንዱ ኩሉ እቲ ሓላይ ንብሎ ወይ ከዓ ኣፍቃሪ ህዝቡ ሃገር ኸ ንብሎ ቅድም ቀዳድም ከዓ ምስጢር ናታ ድዕቅበላ ነታ ሃገር። ምስጢራ ልክዕ ከም ምስጢረ ህይወት፣ ከም ምስጢረ ስላሴ ድዕቅበላ። ምስጢር ክንብል ከለና ሃገር ብዙሕ ነገር የድልያ። ምኽንያቱ ሃገር ምስጢር እንድሕር ዘይብሉ ዝኾነ ይኹን ነገር እንታይ እዩ? ቀዳድ ሰንኬሎ ንበሎ ፊስቶ ማይ ይሕዝን ኣይሕዝን። ማይ እንድሕር ክትሰቲ ደኾንካ እቲ ፊስቶ እንታይ እዩ? እቲ ቀዳድ እንድሕር ኮይኑ ቀዳድ እዩ። ምስጢር ሃገሩን ህዝቡን ዘይዕቅብ ዝኾነ ሕብረተሰብ እንታይ እዩ? ቀዳድ ይበሃል። እዚ ሕጂ እንታይ እዩ? ኣፍቃሪኣ ደይኮነ እዚ እንታይ እዩ? ንዓ እንታይ እዩ? ወላ ሓንቲ ነገር ኣይገብረላን። እንታይ ደኣ? ሓንኳሊ ናታ፣ ጸላኢ ናታ፣ ዓንቃፊ ናታ፣ ንዓ ክፉእ ዝደሊ፣ ጽቡቕ ናታ ዘይምነ፣ ዋላ ብስማ እንተመደረ፣ ብሽማ እንተሸቀጠ፣ ቅድም ቀዳድም ነቲ ምስጢር ሃገርን ህዝብን ክዕቅብ ዘይክእል እንድሕር ኮይኑ፣ ንስሊኣ እንተሓተተ፣ ንስሊኣ እንተተዛርበ ዋጋ ዘለዎ ኣይኮነን። ኩሉ ግዜ ንሕና ኤርትራውያን ክንበሃል እንድሕር ኮይንና፣ ብዛዕባ ሃገረ ኤርትራ ወዲ ሰብ ክብረቱ ሃገሩ እዩ። ልዕሊ ሃገር ክብረት ኣለኒ ዝብል ሰብ እንተሎ፣ ሚልዮነር ክኸውን ይኽእል እዩ፣ ቢልዮነር ክኸውን ይኽእል እዩ፣ ኩሉ ነገር ክህልዎ ይኽእል እዩ ዝኾነ ሰብ። መጀመርያ ነዚ ገንዘብ እዚ ናቱ ዋጋ ክብሪ ግን ኣሎ። ክብሩ እንታይ እዩ? ክብሩ መንነት እዩ። ስምካ ምስ ተባሃልካ መንነትካ ትብል ሕቶ መጽእ። መንነት እንታይ እዩ? ሃገረ ኤርትራ። ሕጂ ሃገረ ኤርትራ እንታይ ክትከውን ኢኻ ትደሊ? እንድሕር ናይ ብሓቂ ኮንካ ዝኾነ ይኹን ጸላኢ ከይኣትዋ፣ ዝኾነ ይኹን ዝብኢ ከይበልዓ እንታይ ክትብል ኣለካ? ኣብ ምክልኻል ናታ ብምስጢር ካብቲ ዝዓበየ ኣትሒዝካ ስጋብቲ ዝኸበረ ዋጋኻ እንደገና እናኸፈልካ ነዛ ሃገር እዚኣ ንስሊኣ ንስለ ህዝባ ለይትን ቀትርን ነብስኻ ረሲዕኻ ነብሲ ሃገርን ህዝብን እንድሕር ተፍቅር ኮንካ፣ እዚ ሕጂ ሓደ እንታይ እዮም? እዚኦም እዮም ቅድም ሓለይቲ ሃገርን ህዝብን ዝበሃሉ ማለት እዩ። ምናልባት ኣብ ዲያስፖራ ዘለኹ ህዝብና ኩሉ ግዜ ከም ካልኣይ ደረጃ ንኸድዖ ንስሊኣ ኢሉ ቁሪ ይውቃዕ እዩ። ንስለ ሓሶት ናታ ከዓ ኩሉ ግዜ እንታይ እዩ? ሓሶት ነቶም ሓሰውቲ ንብሎም ዘለና፣ ነቶም ኩሉ ግዜ ቀዳዳት ንብሎም ዘለና፣ ቀዳድ ፊስቶ ንብሎም ዘለና፣ ማይ ዘይዕቕሩ ንሃገር ከድሕኑ ዘይክእሉ ማለት እዩ። ሰብ ንሃገር ከድሕኑ ዘይክእሉ እንታይ እዩ? ምስጢር ናይቲ ሃገር ዝበሃል ዘሎ። ዘሎን ዘየለን ኣብቲ ሃገር ኣውፂእኻ ንኢትዮጵያ ከይድካ፣ ንሱዳን ከይድካ፣ ኣብ ውድብ ሕቡራት ሃገራት፣ ኣብ ዩኔስኮ ከይድካ፣ ዶ ዋላ ኣብ ዩኒስኣር ከይድካ፣ ሲልካ ፉፍ፣ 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 ፉፍ። እዚኦም ሕጂ እንታይ እዮም? እዚኦም ካ ኩሉ ግዜ እንታይ እዮም? ምስጢር ናይቲ ሃገር ዘይደልዩ፣ ክብሪ ናይቲ ሃገር ዘይፈልጡ እዮም። ክብሪ ህዝብን ሃገርን ዝፈልጥ ቅድም ቅድም ሓላይ ሃገር ክኸውን ኣለዎ። ሓላይ ሃገር እንታይ ማለት እዩ? ነታ ሃገር እቲኣ ካብቲ ዝደቀቐ ስጋዕ እቲ ዝዓበየ ዋጋ ክኸፍለላ ክኽእል ኣለዎ። እዚ እቲ ሓላይ ሃገር ንብሎ። ኣፍቃሪ ህዝቡ ክንብሎ እንድሕር ኮይንና ከዓ ብፍቕሪ ነዚ ሃገር ነዚ ህዝቢ እዚ ኣፍቂሩ ንነብሱ ክሒዱ ከዓ ነዚ ሃገር እዚኣ ጋሕ ዝብል ዘሎ ካብ ራስ ቄሳር ክሳብ ራስ ድንበር ኣብቲ ግንባር ዘሎ። ግንባር በይኑ እኹል ኣይኮነን። ኩሉ ግዜ ሚኒስትሪ ምክልኻል ካሊእ መንግስቲ ከዓ ክንብል ከለና እቲ ኣካል መንግስቲ ወይ እቲ መሪሕነት መንግስቲ ከዓ ንስሊኣ ወይ ንጥፍኣታ ወይ ንዓ ንዕንወታ ለይትን ቀትርን ዝመፅእ ተፃባኣይ እንታይ ክገብር ኣሎ? ንስኻ ለይትን ቀትርን ናታ ዋርድያ ክኸውን እንድሕር ኮይኑ ብምስጢር ነቲ እሱ ዝሰርሖ፣ ብምስጢር ነቲ ህዝብን ሃገርን ከኽብሮን ከኹርዖን ከሕብኖን ከበልፅጎን ዝኽእልካ ለይትን ቀትርን ኣራእሱ ብጫ ስጋዕ ዝቕየር ፃዕዳ ስጋዕ ዝቕየርካ ብምስጢር ነዚ ሃገር እዚኣ ይዓየላ። እዚ ሕጂ ኣፍቃሪ ሃገር ትብሎ፣ እዚ ኣፍቃሪ ህዝቡ ትብሎ። ነብሱ የፍቅራ ድዩ ይፍቅራ? ነብሱ ተተፍቅራ ከምዚ ከማይ ከማኹም ኣልሚኖ ፅቡቕ መግቢ ክበልዕ ፅቡቕ ክዳን ክኽደን ከዓ ናብ ምስ ተሰደደ ማለት እዩ። በዚ ባሕሪ ምመፀ ወይ ከዓ ብሲና ምሰገረ ንእስራኤል ከይዱ ማለት እዩ። እዚ ሕጂ እንታይ እዩ? ነብሰ ፍትወት። ሕጂ ብክልተ ኢድካ ይብላዕን፣ ብክልተ ኢድካ ይብላዕን። ሕጂ ንሕና ክንገብሮ ዝግባኣና እንታይ? ብሓደ ኢድና ክንሱ ግን ሓደ ግዜ ተጋጊና ካልኣይ ግዜ ከይንጋገ ግን ነቶም ንስለ ህዝብን ሃገርን ደው ዝበሉ ክቡር ዋጋ ዝኸፍሉ ዘለውን ዝኸፈሉን ንዖም እንታይ ክንገብሮም ኣለና? ካልኣይ ግዜ ከይተጋገና ጊላ ናቶም ክንከውን ኣለና፣ ድፋዕ ናቶም ክንከውን ኣለና፣ መድሕን ናቶም ክንከውን ኣለና፣ ዕጥቅን ስንቅን ናቶም ክንከውን ኣለና። እዚ ሕጂ ንሕና ሓደ ካብቲ ሃገራውነት ንብሎ ወይ ሃገራውያን ንብሎ ማለት እዩ። እዚ ሕጂ ሓደ ንሕና ከዓ እንታይ መድሕን ሃገር ዘይንኾነሉ ምኽንያት የለን። ምኽንያቱ ምስጢር ህዝቡን ሃገሩን ዘይዕቅብ እንድሕር ኮይኑ፣ ንኣብነት ከም ሓዳር በሎ፣ ሓደ ሓዳር ኮይኑ ኣብቲ ከይዱ ተሸሽ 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 እቲ ሓዳር ክፅገን ኣይክእልን። ከምዚ ገይራትኒ፣ ከምዚ ገይርኒ፣ እሱ ናይ ውልቀኻ ምስጢር ሓዞ፣ ናይ ሓዳርካ ፀገም። ናይ ሃገር ሕቶ ከዓ ልክዕ ኣብቲ ሃገር ዘሎ ምስጢር ንስኻ ምስ ዝምልከቶ ኣካል፣ ንስኻ ኩሉ ግዜ ነቲ ዘሎ ምስ ዝግብኦ ወይ ከዓ ምስ ትሓቶን ምስ ትሕተቶን ደኣ እምበር፣ ኣብ ኢትዮጵያ ከይድካ ፉፍ፣ ኣብ ኣሜሪካ ከይድካ ፉፍ፣ ኣብ ጀኔቭ ከይድካ ፉፍ፣ እዚ ይኮነን እቲ ሃገራውነት ዝበሃል። እዚ ይኮነን ንህዝቢ ንሓልየሉ ኢና፣ ንህዝብኹም ሕለዩ፣ ንህዝብኹም ባ ግደፉ፣ ብህዝብኹም ባ ተገደሱ ዝበሃል ዘረባታት ኣሎ። መን እዩ ብህዝቢ ዝግደስ? ኣብታ ሃገር ንመስዋእቲ ድልው ዘሎ ድዩ? ኣብታ ሃገር ብዕርቃንን ብጥሜትን ለይትን ቀትርን ምስ ምዕራባውያን ዝገባገብ ዘሎ ድዩ? ጎብለል ናይ ዓለም ክገብር ለይትን ቀትርን ክዳኑ ዘይቀየረ ድዩ? ድሓልየላስ ኣብዚ መፂኡ ስቕ ኢሉ ፉፍ ኢሉ ናይ ድሓሰወላ እዩ። ንኣብነት ምዕራባውያን እንታይ እዮም ዝገብሩ? ሊብያ ንሕና ክንመፅእ ከለና ብሊብያ ብሩቡዕ ወርሒ ትበልዕ ኢኻ፣ ዳርጋ 40 ባንስ ሕሰቦ። እንድሕር ቀሊል ደይትበልዕ ተኾንካ 40 ባንስ ክንደይ መዓልቲ የፅንሓካ? ሰሙን የፅንሓካ። ሩቡዕ ባኒ ገዚእኻ ብሩቡዕ ማለት ብሕርካ ማለት እዩ። እዚ ሕጂ እቲ መንግስቲ ሓላይ ናይቲ ህዝቡን ናይቲ ሃገርን ድጎማ ገይሩ ንህዝቡ። ዝኾነ ሓረስታይ ድጎማ ናይ መንግስቲ ገይሩ ምትብባዕ ተገይርዎ ሕርሻ ኣብቲ ሃገር ክምዕብል ወይ ከዓ ክብልፅግ ነቲ ሃገር እዩ ዝገብር ዘሎ። እዚ ሕጂ ሓላይ ከሎ ግን እንታይ ይብሉ? ኖ፣ እዚ ደኣ ናይ ቤተሰባዊ ዲክታተር እዩ። ንሕና ነዚ ህዝቢ ክነድሕን ኢና፣ ንሕና ስለዚ ኢልካ ብኣሜሪካውያን ተላኢኾም ኣብ ኣሜሪካ ደሎን ዘየለን ተዛሪቦም ኣብ ካናዳ ከይዶም ኣብ ኤውሮጳ ከይዶም እንታይ ገይሮማ ነታ ሃገር? ጉይ እንዳበሉ መፂኦማ። ሊብያ ናይ ዘመነ ቀዛፊ ዶ ትበልፅ? እዚ ሊብያ ናይዞም ሰብ ዲሞክራሲ ተባሂሎም ዝፅውዑ ሕጂ ኣየነይቲ እያ እታ ሊብያ? ሊብያ ብዘመነ ቀዛፊ ዝተሰርሐ ህንፃታት ኣሎ ትሪእዎ ኣለኹም? ሊብያ ዝጥቀመሉ ነበረ ፀጋታት ህዝቢ ሊብያ ኣብ ዘመነ ቀዛፊ ትሪእዎ ኣለኹም? የለን። ኣየኖት እዮም ግን? እቶም ሓለይቲ ህዝቢ ኢና ኢሎም እዮም ሕጂ እሶም ሰላማዊ ሰልፊ ገይሮም። ሰላማዊ ሰልፊ ገይሮም ጥራሕ ዘይኮነ ብረት ኣልዒሎም ምስ ምዕራባውያን ኮይኖም ነቲ ሃገር የዕንዮም። ሃገር እንድሕር ኣዕኒኻ፣ ህዝቢ እንድሕር ኣጥፊእኻስ ንመን ኢኻ ክትመርሕ? እስኪ ምናልባት ነዞም ንዛረበሎም ዘለና ኩሉ ግዜ ደቂ ዳሕረወይቲ ንበሎም ኣብዚ ዘለዉ፣ እዞም ውሕውሕ ዝብሉ ዘለዉ ኣኽላባት ንበሎም፣ ናይ ምዕቡላት ዘመንና ዛብእ ንበሎም፣ ንመን እዮም ሓለይቲ ህዝቢ ይኮንኩም ዝብሉና? በዓል መን እዮም ከምኡ ኢሎም ዝሓቱና? ሓላይ ህዝቢ እንታይ እዩ ዝገብር? ንህዝቡ እንታይ ትገብር? ብቁራስ እንጌራ ተመስገን ኢሉ ዝጋደል፣ ብዕሩቕ ክዳን ተመስገን ኢሉ ዝጋደል፣ ለይትን ቀትርን ምስጢራ ዝዕቅበላ፣ ንስሊኣ ደምን ረሃፅን ርሂፁ ሃገር ዘልምዕ ሃገር ዘውሕስ፣ እዚ ሓላይ ሃገር ትብል። ኣብ ዲያስፖራ ከድካ ውሕ ስለ ዝበልካስ ሓላይ ህዝቢ ኣየናይ ኢኻ? ዘመነ ቀዛፊ ድዩ ሓላይ ህዝቢ ነይሩስ? ብዘመነ ቀዛፊ ከምዞም ውሕ ዝብሉ ዘለዉ ኣኽላባት ደቂ ዳሕረወይቲ ነዚ ሃገር ዝዕነው ኣየኖት እዮም እቶም ሓለይቲ? ናብ ሩስያ፣ ሲርያ እውን ንኺድ። ንሲርያ እውን ተመሳሳሊ ከምኡ ማለት እዩ። ኣብ ሱርያ ዝነበረ ኸ ልክዕ ነቲ ዘሎ መንግስቲ ኣሳድ ከምዚ፣ ኣሳድ ከምዚ፣ ኣሳድ ከምዚ፣ ካልእ ኣሳድ፣ ካብ ኣሳድ ንላዕሊ ኢሎም ነቲ ሃገርካ ባዕላቶም ነቲ ሃገር፣ ነቲ ህዝቢ ደብዲቦም፣ ነቲ ህዝቢ ኣድምዮም፣ ነቲ ህዝቢ ምስ ምዕራባውያን ኮይኖም ሃገር ኣባዲሞም። ሱርያ ድሕሪ ደጊም ካልእ ሃገር ኣሎ ኢልኩም ትሓስቡ? ድሕሪ ደጊም ሱርያ ተሃኒፃስ ከምቲ ናይ ቀደማ ክንደይ ዓመታት ከወስደሎ? 200 ዓመት፣ 300 ዓመት? እዚ ኩሉ ክሳራ ከ እንታይ ኣምፅኦ እዩ ዝሕቶ ሕጂ። መን እዩ ሓታቲ፣ መን እዩ ተሓታቲ ዘይምፍላጥ እዩ። መን እዩ ሓላይ፣ መን እዩ ኣፍቃሪ ህዝብን ሃገር ዘይምፍላጥ እዩ። ኩልና ግን ንሕና ክንፈልጦ ዘለና ምናልባት እቶም ኣንጻር ባዕዲ ኢሎም ተመሲሎም፣ ኣንጻር ዲክታተር ተመሲሎም ንገዛእ ርእሶም ዲክታተር ኮይኖም ንህዝብን ንሃገርን ዋጋ ዘይከፍልሉ፣ ብስም ህዝብን ሃገርን ዝሽቅጡ፣ ብስም ህዝብን ሃገርን ለይትን ቀትርን ዝጉዕሩ፣ ንህዝቦም ግን ክብሪ ዘይብሎም፣ ንሃገሮም ክብሪ ዘይብሎም፣ ንክብሪ ሃገሮምን ህዝቦምን ኢዶምን ጽፍሮም ዘይቅጥቀጡላ፣ እዚኦም እንታይ ገብሩላ? ከጣቕዑ ውይ ክብሉ ከዓ ትሰምዖምን ትሪኦምን ማለት እዩ። ግን መን እዩ ሓላይ ህዝብን ሃገሩን? ውሕ ዝብል ኣብ ጀኔቭ ኮይኑ ድዩ ሓላይ ሃገሩ? ወይስ ኣብቲ ግንባር ቡሬ ከይዱ ጽድሕ ድብለላ? ኣብቲ መንግስቲ፣ ኣብቲ ቤተ ሃገር ዘሎ ቤተ መንግስቲ ንኽብሪ ዓለም ዘይፈልጥ መሲሉ፣ ዓለም ከይተስግዶ፣ ንዓለም ከስግድ፣ ኣብራኾ ከይዓጽፍ፣ ኣብራኻ ክዓጽፍ ንኣሜሪካ ኹን ንምዕራባውያን ብምሉኤን ለይትን ቀትርን ዝሰርሐ እሱ ድዩ ሓላይ ህዝብን ሃገር? ከምዚ ሓላይ ህዝብን ሃገርን ክንብል ከለና፣ ገበታ እንዳሰረቅካ፣ ገበታ እንዳገበትካ፣ ገበታ እንዳረገጽካ ኣይኮነን ሓላይ ሃገር ዝበሃል። ብመልሓስካ ምርሃጽ ዘይኮነ፣ ብግንባርካ ምርሃጽ እዩ። ደምካ ውሓስ እምበሪ ማይ ፋኛትራ ምውሓዝ ኣይኮነን። ሃገርን ህዝብን ኣፍቅር እየ ክትብል ድሕር ኮንካ፣ ወይ ሓላይ ህዝብን ሃገርን ክትብል ድሕር ኮንካ፣ ቅድም ክብሪ ዝግብኦም ነቶም ኣብቲ ግንባር ዘለዉ፣ ነቲ ኣብቲ ሃገር ዘሎ ህዝቢ ማለት። ብዘይ ደሞዝ ዝጋደል፣ ብዘይ ደሞዝ ሃገር ዝሃንጽ፣ ብዘይ ደሞዝ ሃገር ዘውሕስ፣ እዚ እቲ ቅድም ሓላይ ህዝብን ሃገርን ዝበሃል። ካብኡ መሪርና ወፂእና ኣብዚ ካልኣይ ግንባር ክንከፍት፣ ካብኡ ከቢድና ኢልና ወፂናስ ነቲ ሃገር ንየመን ገዲፍናያ መፂና፣ ንጅቡቲ ገዲፍናያ፣ ንኢትዮጵያ፣ ንሱዳን ገዲፍናያ መፂና። ሕጂ ከመይ ጌርና ኢና ሓለይቲ ነዚ ሃገር እዚኣ ኮይና? ኣብ ዝሕሸካ ሃምበርገር፣ ዓመተ ምሕረቱ ዝሓለፈ ስጋ ኣድጊ እናበላዕና፣ ዓመተ ምሕረቱ ዝሓለፈ ስጋ ሓሸማ እንዳበላዕና፣ እዚ ድዩ እቲ ሓልዮት ናይቲ ሃገር? እዚ ድዩ ውሕውሕ እንዳበልካ ነዛ ሃገር እዚኣ ክትዕንስ፣ ነዛ ሃገር እዚኣ ዓኒኻ ካልእ መንግስቲ ክትተክል? በየናይ መንፅር? እቲ መንግስቲ ቅድም እንታይ እዩ ዝገብረላ ዘሎ? ነፈርቲ ሄሊኮፕተር ድሰርቕ? ወይ ንሱ ሰማይ ጠቀስ ፈላሶ ሰፊሩ ድዩ ንህዝቢ ረሲዑ? ማሕበራዊ ፍትሒ ንህዝቢ ከይሃበ ድዩ ንቐድም ንነብሱ ፍትሒ ምፂላ? ወይ ንርእሲ ዘይተኣደነ ደሞዝ እንዳበልዐ ንህዝቢ እንዳረገፀ ድዩ ዝኸይድ ዘሎ? እቲ ዲክታተር ዝበሃል ዘሎ መን እዩ? ንስለ ህዝቡን ሃገሩን ነብሱ ዝርስዕ መንግስቲ ኣለና። ብዘይ ቃል ዓለም ንሕና ንምካሐሉ መንግስቲ ኣለና፣ ነጃሃረሉ መንግስቲ ኣለና። ደጃሃርን ደመክሕን ግን ብግብሪ ስለ ዝረኣየና። ኣብ ዓለም ሙሉእ ተራእዩ ዘይፈልጥ ምእንቲ ህዝብን ሃገርን ብዘይ ደሞዝ መስዋእቲ ዝኸፍል ህዝቢ መንግስቲ ኣለና። መንግስቲ ክንብል ከለና ኣካል ህዝቢ፣ ህዝብን መንግስትን ኤርትራ ሓደ ኣካል ስለ ዝኾነ። እዚኦም እዮም እቶም ነቲ ሃገር እዚኣ ሓለይቲ ሃገርን ህዝብን ተባሂሎም ዝፍለጡ። ልዕሊኦም መን ኣሎ እስኪ ሕጂ? ኣብ ጀኔቭ ኮይኑ ውሕ ድበለ፣ ኣብ ኣሜሪካ ዋይት ሃውስ ኮይኑ ሑሕ ድበለ፣ ጻዕዳ ማልያ ወይ ጨርቂ ማልያ ኣውፂኡ ጽርግያ ጽርግያ ናይ ድጋዓረ ንግዚኡ ከይጥቀመሉ ግዚኡ እንዳ ሓሽሽ ከይዱ ብዛዕባ ሃገር ዝተዛረበ ደሓመ ወይ ዘሎን ዘየሎን ምስጢር ሃገር ንወያነ ከይዱ ዝሃበ፣ ንሱዳን ከይዱ ዝሃበ፣ ንየመን ከይዱ ዝሃበ፣ ንምዕራባውያን ከይዱ ዝሃበ፣ እዚ ድዩ? ሓላይ ሃገርን ህዝብን ዝበሃል ቅድም ቀዳድም ነብሱ ረሲዑ ነብሲ ህዝብን ሃገርን ዘፍቅር እዩ። ምስጢር ሃገሩ ዓቂቡ ንዓለም ምስጢር ናታ ክፈልጥ ለይትን ቀትርን ዝፀዓረ እዩ። ንዓለም ኣብራኻ ሓምሺሹ፣ ኣብራኻ ኣስጊዱ፣ ኩለን ዘም ዝረኣኹሞም ዲፕሎማት ኣብ ገዛና መፂኦም ክሰግዱ ፈልጡና ነይሮም ድዮም? 9 ዓመት ዓጊዶምና ፈልጡና ነይሮም? እታ ገብሩ ዝሰግዱ ኣለዉ ገዛና። እታ ገብራ እዞም ኩለን ካምፓኒታት ኣብ ኤርትራ ጎያ ኣለዋ። ሳላ መን እዮም ግን ዝጎያ ዘለዋ? ሳላቲ ደይፀዓድ፣ ሳላቲ ንስሊኣ ንስኽብራ ኢሉ ለይትን ቀትርን ዝፅዕር ዘሎ መንግስቲ፣ ለይትን ቀትርን ብዕርቁ ዘሎ ዝጋደል ዘሎ ህዝቢ። እዚ እቲ ሓላይ ሃገርን ህዝብን ንመጻኢ ወለዶ ዝሓስብ፣ ማሕበራዊ ፍትሒ ከንግስ ለይትን ቀትርን ከይደቀሰ ዝሓድር ዘሎ። ልዕሊ እዚ መን እዩ ነዚ ሃገር እዚ ነዚ ህዝብን እዚ ሓልየሉ? ልዕሊ ነዚ መንግስቲ እዚስ መን እዩ ነዚ ሃገር እዚ ዘኽብሮ፣ ነዚ ህዝቢ እዚ ዘኽብሮ? እስኪ ማይ ክበካ፣ ኣነ ጳጳስ እየ፣ ኣነ ጲላጦስ እየ ትብል ሰብ ተለኻ። ኣብ ማስ ሜድያ ብድሕሪ ኮምፒውተር ኮንካ ምግዓር ወይ ከዓ ኣብ ዓዲ ሃገር ባንዴራ ጨርቂ ወዲ ጨርቂ ሒዝካ ከይድካ ምኹላል ኣይኮነን። ኣብ ድሕሸካ ሰፊርካ ደቅኻ ደቂ ደቅኻ ኣብ ድእቶ እቲኻስ ብዛዕባ ሃገር ሕጂ ከም መሕለፊ ግዜ ትጥቀሙ። እዚ ጌም ኣይኮነን፣ ጸወታ ኣይኮነን። ኣብዚ ጸወታ ልኡላውያን ሃገር ክትከውን እንድሕር ኮይና ብሉጻን ሕሩያን ዝኸፈልናላ ኢና። ብብሉጻን ሕሩያን ዝተኸፍለ ሃገር ከዓ ቁማር ዝበሃል የለን። ንኢሳያስ ኣምሊኾም እዮም ተሰዊኦም። ኣይናይ ስዋኣት ከለውና እዮም። እዚኦም ሓሽሽ ድሮጋ ሰትዮም እዮም ተሰዊኦም። እዚ ድዩ እቲ ደንበ ናትኩም? እዚ ድዩ እቲ ገዛ ናትኩም? እዚ ድዩ እቲ ለውጢ ናትኩም? እዚ ድዩ እቲ ፍትሒ ናትኩም? ወይ ንግሆ ንግሆ ኣስማት እናቐየርካ ከም ነፋሒቶ ለይትን ቀትርን ሓንሳእ ስመር ዶ፣ ሓንሳእ ኩዕንቲ ዶ፣ ሓንሳእ ገለ ዶ፣ ሓንሳእ ግንባር ዶ፣ ሓንሳእ ገለ ዶ፣ እዚ ድዩ እቲ ሓልዮት ናይቲ ሃገር? ኣየናይ እዩ ሓላይ ናይቲ ሃገር? ንዝሊኣ ኢሉ ፍግም ዝብል ዘሎ ድሲ ኣብ ዝጥዕመካ ኮንካ ዓመተ ምህረት ዝሓለፈ ሃምበርገር ምብላዕ። መልሲ ንዓኹም ነቶም ሓለይቲ ኢና ኢልኩሞ ልዕሊ እቲ መንግስቲ ትዛረቡ፣ ልዕሊ እቲ መንግስቲ ትጉዕሩ፣ ጎረሮኹም ትነቕፁ ዘለኹም ማለት እዩ። ሓላይ ሃገርን ህዝብን መንግስትን ኤርትራ ንስሊኣ ክብል ለይትን ቀትርን ደይ ከምዚ ኸማይ ከምዚ ኸማኹም ኣብ ዝሕሾ ዘይኮነስ ነቲ ሃገር ክሕሻ ነቲ ህዝቢ ክሕሾ ኣብ ምንታይ እዩ? ኣብ ሓደ በሊሕ ላማ ኮፍ ኢሉ ዘገልግል ዘሎ። ዓለም ብምልእታ ዲክታተር፣ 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 ዲክታተር ኢላ ትፅሕፍ። ማሓዮ ናታ ነይሩ ተትኸውን፣ መጋበርያ ናታ ነይሩ ተትኸውን፣ ንኣብነት ከምዚ ማንዴላ ትብልዎ፣ ማንዴላ ማሓዮ ናይ ፃዕዲ እዩ። ኣብ መዓልቲ 30 መፅሓፍ ምስ ተፃሓፉ ንኢሳያስ ከምኡ ነይሩ ተትኸውን፣ ነታ ሃገር ሕሊፉ ንፃዓዱ እንተዝህባ ነይሩ፣ ነታ ሃገር ሕሊፉ ነዞም ኣትማን እንተዝህባ ነይሩ፣ ኣብ መዓልቲ 30 መፅሓፍ ምስ ተፃሓፉ። ክብሩ ህዝቡን ሃገሩን ዝፈልጥ መሪሕነት ግን መፅሓፍ ናይ ፃዕዳ ተፃሒፉ ናእዳ ናይ ፃዕዳ ኣይንታይን እዩ ንዑ። ፖለቲካዊ መዳይ ቅድሚኦም ንዖም ሓሊፉ ዝፀንሕ መሪሕነት መንግስቲ ኣለና። ሃገረ ሰማእታት ከም ድልየቱ ሸናዕ ዝብለላ የለን ብዘይካ ኤርትራ። ብሰማይ ምፃ፣ ብምድሪ ብባሕሪ ምፃ፣ ዋላ ብኣየር ምፃ። ሃገረ ሰማእታት ናይ ሰማእታት እያ። ብክብሪ ዝነብረላ፣ ብክብሪ ዋጋ ዝኸፈለላ ህዝቢ ጥራይ። ማሕበራዊ ፍትሒ ነገሰ ሃገር ኣሎ? እወ። የለን ዝብለኒ ሰብ የለን። ዝኾነ ኤርትራ ዋላ ፈታዊ ኩን ጸላይ ብዓቕሙ ናይቲ መንግስቲ። ኣነ ከም ዓቕመይ እየ ዝነብራ ነዛ ዓለም። ንኣብነት ናቕፋ ንመዓልቲ 100 ቅርሺ እንድሕር ዘጥፍእ ኮይነ ኣነ 3 ቅርሺ ክነብራ ዓቕመይ እዩ፣ ናተይ ዓቕሚ እዩ። ንናቕፋ ክመስል ኢለ ኣነ ይትኮስኒ። ናቕፋ ናቱ ዓቕሚ፣ ናቱ ኣታዊ ኣለዎ፣ 100 ቅርሺ ንመዓልቲ ሓልፎን ኣነ ካብ 3 ቅርሺ ንዓለም ነብራ። ምንባር ድዩ? ምንባር። መንግስቲ ኤርትራ ከዓ ብዓቕሙ ክነብር እምበር ብዓቕሚ ናይ ካልኦት ክጀሃር ዘይክእል፣ ምእንቲ ካልኦት ከኻዕብት ኢሉ ኣብ ኣብራኽ ናይ ካልኦት ዘይሰግድ መንግስቲ። እቲ ህዝቢ እውን ትካቦ ምፅወታ ለሚዱ ካብ ስራሕ ኣዳዊ ቆሪኑ ዘይሓድር ህዝቢ። ስለዚ ነዚ ሞሳ ዲኻ ክትህቦ? ሞያ እንታይ ኢኻ ክትገብሩ ነዚ መንግስትን ህዝብን እዚ? ሞሳ ይግብኦ፣ ክብሪ ይግብኦ፣ ናእዳ ይግብኦ። ንዕኡ ከዓ ሰዓቢ ናቱ ከዓ ትግብኦ፣ ሰዓቢ ናቱ ክትከውን፣ ሰዓቢ ጅግና ክትከውን ኣለካ። ንጅግና ፀዊዕካ ኣይትመልሶን ኢኻ፣ ንጅግና ትስዕቦ ኢኻ። ንጅግና ትስዕቦ እምበር ፀዊዕካ ኣይትመልሶን ኢኻ። ኣብ ዋይት ሃውስ ከይድካ፣ ኣብ ጀኔቭ ከይድካ፣ እዚ ታሪክ እዚ ታሪክ ናይ ሸፋት እዩ፣ እዚ ታሪክ እዚ ክድምሰስ ኣለዎ፣ እዚ ታሪክ እዚ ክጨኑ እዩ፣ እዚ ታሪክ እዚ ጨኑ፣ እዚ ጨኑ ናትና። ታሪክ ክጭኖ ተኮይኑ ግን ታሪክ ጀጋኑ እዩ ዝጨኑ ናትና። እንተሓዝካያ ዝጭበጥ ኣለና። ኖን ከምዚ ናቶም ኣብ ኣራት ኪሎ ከይድካ ምሕሳው፣ ኣብ ኣራት ኪሎ ከይድካ ፅብቕቲ ጓል ምድላይ፣ ወይ ከዓ ኣብ ደብረ ዘይቲ ከይድካ ጫማ ናይ ዓጋመ ምውልዋል፣ ቁማል ናይ ዓጋመ ተሰኪምካ ንኣሜሪካ ንካናዳ ምኻድ፣ እዚ ድዩ እቲ ክብሪ? ክትከብር ምስጢር ሃገርካ ክብር ቅድም። ዓቅቦ ምስጢርካ። ምስጢርካ ንዋያ ኣይትህቦን ኢኻ። ከም ሃገር ክትቀውም፣ ሃገራዊ ክትከውን ናይ ሃገርካ ምስጢር ክትከፍል ኣለካ። ክትዕቅቦ ኣለካ ምስጢር ሃገርካ። ኩላህና ኣብዚ ዘለና ነናትና ምስጢር ተዓቅቦ ክህልወና ግዴታና እዩ። መን ብዘየገድስ ጥራይ ሃገራውነት ኣለዎ። ውዳቤታት ክህልወና ክእል እዩ። 30 ንኸውን፣ 40 ንኸውን፣ 20 ንኸውን። ናትና ምስጢር ምስ ማንም ሰብ ብዛዕባ ሃገር እንተዘይኮይኑ ብዛዕባ ካልእ ምስጢር ክንህብ ኣይንደልን ንኸውን። እዚ ሕጂ እንታይ እዩ? ምስጢር ናትና። ካልእ ከምኡ ኻ ክህልዉ ይኽእሉ እዮም። ካልኦት መን እዩ ክስቶ፣ መን እያ ክስቶ? ኖ፣ ኣይምልከቶን እዩ። እንታይ እያ እዛ ሃገር እዚኣ? እዛ ሃገር እዚኣ ኻ ቅድም ቀዳድም በየን መፅያ ቅድም ክንፈልጥ ኣለና። መርፍእን ፈትልን ኣላጊቦም ዘምፅኡ ኣቦታት ኣዴታት ኣለዉ። ንስለ ህዝብን ሃገርን ክቡር ህይወቶም ዝኸፈሉ ኣለዉ። ክቡራን ዝኸፈልናላ ሃገርካ ብኣ ክነላግፅ ኣይግባአናን። ታሪክ ናቶም ደምሲስካ ታሪክ ናይ መን ኢኻ ክሰርሕ? ታሪክ ናይ መን ኢኻ ክሰርሕ? ታሪክ ምዕራባውያን? ከምዚ ናይ ማንዴላ፣ ማንዴላ፣ ማንዴላ ብሎ፣ ማንዴላ ብፀዓዱ ሃገር ተወሪራ፣ ንሳቶም ከዓ ተጓሒፎም ናቶም ሸቃሎ፣ ናቶም መሓዮ ኮይኖም ይነብሩሉ። እዚ ድዩ እቲ ታሪክ ዝበሃል? ስለዚ ቅድም መን እዩ ኣፍቃሪ ህዝብን ሃገሩን እንድሕር ንፈለጥ ኮይና፣ ቅድም ዋጋ ዝኸፍለላ ዘሎ፣ ረሃብ ዝኸፍለላ ዘሎ ሓላይ ህዝብን ሃገርን። ልዕሊኡ ኮንካ ክትዛረብ ኣብ ልዕሊ ጳጳስ ካቶሊክ ዝበሃል ምስላት። ልዕሊ እዚ ካልእ ልዕሊ ክትከውን ክትክእል ኢኻ ገለ መለ። ሽኽ ጳጳስ ክፀሮ ዘይክእል ፀይሩ ዝሓለፈ መንግስትን ህዝብን ኣለና። ሽኽ ዝኸሓደሉ ዘመን ኣሎ፣ ጳጳስ ዝኸሓደሉ ዘመን ኣሎ። ንሰማይ ምድሪ ዝፈጠረ ኣላህ ወይ ከዓ ኣምላኽ ክሒዱ ኣብ ካልእ ገንዘብ ዶላር ጉንባሕ ኣሎ ቀሺ። መንግስቲ ቀትሊኒ፣ መንግስቲ ሓሪድኒ እንዳበለት ቀሺ ደይኮነ ኣብዚ ትነብር ዘሎ። ሽግር ተመፀ ካብ ሰማይ ምድሪ እምበር ካብ መሬት ክፍታሕ ኣይክእልን እዩ ድብል ቃል ኣምላኽ ዝተምሃረ ቃል። ነዚ ግን ዝኸሓደ ዘመን ኢና ንብል ዘለና። ጳጳስ ኣብ ፓልቶክ ዝውዕል ዘሎ፣ ጳጳስ ኣብ ኢንተርነት ኣትዩ ክውዕል ዘሎ፣ እዚ እንታይ እዩ? ነዚ ሓያል ዘመን፣ ነዚ ገበል ዝኾነ ዘመን ዝሰገረ መሪሕነት መንግስትን ህዝብን ኤርትራ ምውሳድ ግቡእ እዎ። ሓላይ ህዝብን ሃገርን ድይዎ? ሓላይ ህዝብን መንግስትን እንተዘይከውን ፋሕ ምበለ ወይ ከዓ ምገበተ። ኣብ ምግባት ዘየለ ኣብ ምኽዕባት ዘሎ መንግስቲ ግን ኣሎ። ኣብ ምግባት ዘይኮነ ኣብ ምኽዕባት ዘሎ ህዝቢ ግን ኣለና ኣብቲ ሃገር። ንዕኦም ሞራላዊ ደገፍ፣ ንዕኦም ከዓ ገንዘባዊ ደገፍ ክንገብር ዳ እዩ ዘለና። እቲ ሃገራውነት ዝበሃል ሓደ ግዜ ተጋጊና ካልኣይ ግዜ ክንጋገ ዘይብልና፣ እዚ እዩ እቲ ቀዳማይ። ካልኣይ ግዜ ምግጋይ ዝበሃል የለን። ጽርግያ ጽርግያ ምግዓር ንግዜኻ ምብኻን እዩ። ግን እቲ ረሳሕ ቃል ንምዝራብ ሃመማ ዝተዘይቀተለ ቃሕር ዝበሃል ኣሎ። ንምንታይ እዩ ረሳሕ ቃል ዝዛረብ ኤርትራዊ? ኣብ ዘይፈልጦ ነገር ንምንታይ ይስዕስዕ? ኣብ ዘይትፈልጦ መርዓ ትኸይድ ዲኻ? ወላ እንተኸድካ ኣይትስዕስዕን ኢኻ። መን ወዲ ሓወቦ ኣለካ ይብልካ። ክስዕስዕ ከለኻ እኮ ምስ ወዲ ሓወቦኻ እዩ ዝሞቐካ እምበር ስቕ ኢልካ ስዕስዕ ኣሎ ኢልካ ዲኻ ትኣቱ? ኣይኮነን። ምናልባት ኣብዚ ህሉ ኸውን እንዳ ዲስኮ ከይድካ ስዕስዕ ገለ መለ ግን ኣይወሓጠልካን ኸውን ከም ባህልና። ስለዚ መን እዩ ሓታቲ ዝብል ሕቶ ግን ኣሎ። እቲ ስለ ሃገርን ህዝብን ለይትን ቀትርን ዝግዕር ዘሎ ክሓትት ግቡእ እምበር ንሕና ክንሓቶ ይግባና። ከመይ ጌርና ክንሓቶ? እሱ ጥሜትን ዕርቃንን ዝኸፍል ዘሎ፣ እሱ መስዋእቲ ክቡር ዋጋ ሂብዎ ዝኸፍል ዘሎ፣ እሱ ክሓተና ዘሎ ንሕና። ከመይ ጌርና ንሕና ክንሓቶ? ኣነ ንመንግስተይ ዝሓተተኒ ክገብር ዳ ኣይደለኒ እምበር፣ ኣነ ንመንግስቲ እዚ ኮይነ ክሓቶ ይግባኒ። ከምዚ ግበር፣ ከምዚ ኣይትግበር፣ ከምዚ ወስኽ፣ ከምዚ ኣጉድል። ኖ። ከውስኽ እንድሕር ኮይና ኣነ ክውስኽ ኣለኒ ምስኦም። ከበልጽግ ተኮይነ ኣብቲ ብልጽግና ክሳተፍ ኣለኒ። ገንዘብ ካብ ኡጋንዳ ኣቐሚጥካ ኣብ ኡጋንዳ ኮንካ ሃብታም ክትምድር ኣይግባእካን። ኣብ ኣሜሪካን ኣብ ካናዳን ኤውሮጳን እንግሊዝን ኣቐሚጥካ ገንዘብካ ብዛዕባ ምዕባለ ናይቲ ሃገር ክትምድር ኣይትኽእልን። ምዕባለ ናይቲ ሃገር ንስኻ ተሳተፍ፣ ገንዘብካ ወፍሮ። ብኣካል ህይወትካ ከዓ ከርተት በል። ሽዑ ምስ መንግስቲ ክትመዳደር ትኽእል። መንግስቲ ዘየፍቀደ ትካል፣ መንግስቲ ከምዚ ዘይገበረልና፣ መንግስቲ ከምዚ ዘየፍቀደልና፣ ቅድም ቀዳድም ንስኻ እቲ ገንዘብካ ኣብቲ ሃገር ኣውፍሮ። ምስቲ ገንዘብ፣ ምስቲ መንግስቲ ከዓ ንስኻ ዋጋ ከፈለላ። ሽዑ ነቲ ሃገር በልፂጋ ኣይበልፂጋን፣ ማዕቢላ ኣይማዕበለትን፣ ወሲኻ ኣይወሰኸትን፣ ጎዲሉ ኣይጎደለን ትብል። ንስኻ ናይ ውልቅኻ ተዓቅቦ ገንዘብካን ነብስኻን ኣብ ድሕሸካ ሰፊርካ መልሓስካ ምምዳድ ወይ ንመንግስቲ ምሕታት፣ ከምዚ ዘይገበረልና፣ ከምዚ ዘይገበረልና፣ ዋዕላ ዶ ከምዚ ዘይገበረልና፣ ኣኼባ ዶ ከምዚ ዘይገበረልና፣ እዚ ይኮነን። ቅድም ንስኻ ተሓተትካ ይቕድም ግበር። ኣብ ዝሕሸካ ሰፊርካ፣ ገንዘብካ ኣብ ዝሕሸካ ምዕራባውያን ዝጥቀሙሉ ኣቐሚጥካ፣ ብዛዕባ ምዕባለ ናይቲ ሃገርን ብዛዕባ ዕብየት ናይቲ ሃገርን ብልጽጋ ናይቲ ሃገርን ክንዛረብ ክሕፍረና ግቡእ ቅድም። ኩላና ኤርትራውያን ክሕፍረና ቅድም ግቡእ። ሓደ 100,000 ዘለዎ ሰብ ኣብ 100,000 ኣብ ናይ ዓዲ እንግሊዝ ወይ ናይ ኤውሮጳ ሕብረት ገንዘብ ካብ ዘቐምጦ 100,000 ኣብ ኤርትራ ይቀመጥ፣ ይስራሕ። ንስኻ እውን ኣጃም ኣለካ፣ ተመክሮ ኣለካ፣ ኺድ። ኖርቶ ኮንካ እጃምካ ኣበርክት። ወይ ጉልበትካ ከዓ ኣበርክት። ኣብዚ ኮንካ ጥራይ ንዓኻ ባይታ ነቶም ኣብቲ ግንባር ዘሎ ሓለውቲ ናትካ ጋርዲ። እዚ ዲክታተር ዝበሃል እዩ። ስማዕ ሕጂ፣ እቲ ስኻ ትሓስቦ ንሕና ንሓስቦ ዘለና። ንሕና እቶም ኣብቲ ግንባር ዘለዉ ኣብቲ ግንባር፣ ንሕና ከዓ ትኽ ኢልና ብሕሸና ገንዘብ ኣኪብና ከይድና ዝደለናዮ ትካላት ክንገብር፣ ዝደለናዮ ትካል ክንከፍት ዝፍቀደና። ኣነ ወዲ ላም ድየ? እሶም ከ ደቂ ጤል ድዮም? ቅድም ንሕና ነቲ ዲክታተርነት ዝበሃል ካብ ነብስና ሓኺኽና ክንጉሕፎ ኣለና። ዝኾነ ኤርትራዊ ዝብል ዘሎ ካብ ዲያስፖራ ዘሎ፣ ዝኾነ ኤርትራዊ ቅድም ዲክታተርነት ካብ ነብስኻ ሓኺኽካ ጉሓፍ። ዲክታተራት ክንከውን የብልናን። ቅድም ኣብቲ ግንባር ዘሎ ቀዳምነት ኤርትራ ንዑ ትግባእ። ራህዋን ለውጥን ቅድም ንዑ ግብኦ፣ ነቲ ሓሳረ መከራ ዝረክብ ዘሎ። ዕብየትን ራህዋን ቅሳነትን ቅድም ንዑ ግብኦ፣ ሰላምን ቅሳነትን ቅድም ንዑ ግብኦ። ንሕና ካልኣይ ደረጃ፣ ሳልሳይ ደረጃ እዩ። ንሕና ግን እንታይ ኢና? ተበለጽቲ ኮይንና ከምዚ ነዚኦም ካልእ ዲክታተር ኢሎም ዝጸርፉ ዘለዉ፣ ቅድም ንሕና ኢና ዲክታተራት። እቲ መንግስቲ ኣይኮነን ዲክታተር። መንግስቲ ንዝደኸመን ንዝተጸገመን ንዝሓመመን ብናጻ ክሕክም ወይ ንዘይተምሃረ ብናጻ ከምህር ለይትን ቀትርን ይጽዕር ኣሎ። ክዳኑ ምቕያር እኮ ምሓሸ። ኣብ ዝጸበቐ ገዛ እኮ ምድቃስ ምበለጸ እኮ ንዑ። ኣብ ኮፍ ዝበለ ሳሎን እኮ ጽቡቕ ምኾነ። በረኻ እኮ ይመዋዕለን ኣይመሓደርን መንግስቲ። ኣየናይ ሓላፊ ኤርትራ እዩ ጥዑይ ክዳን ተኸዲኑ፣ ኣየ ጥዑይቲ መኪና ሒዙ ከይዱ ሪኢኹም? ተራ ሃብታምን ተራ ሓላፊ መንግስትን መን እዩ ዝሓልፈሉ ኤርትራ? እቲ ሃብታም እዩ። ሸቂጡ እዩ ዝበልዕ፣ ንሱ ደቁ ዕቢ፣ ደቁ ምህር፣ ብገንዘብ ፕራይቬት ተምህር፣ እቲ መንግስቲ ግን ደሞዝ የብሉ። ንሕና ከዓ ነዚ መንግስቲ እዚ፣ ነዚ ሃገር እዚኣ ክትዓቢ እንድሕር ተሪና፣ ቅድም ኣበይ ኣለና ንሕና? ገንዘብና ኸ ኣበይ ኣሎ? ኣብ ኡጋንዳ፣ ኣብ ጁባ፣ ኣብ ኣሜሪካ፣ ኣብ ካናዳ፣ ኤውሮጳ። እዚ ድዩ ንሕና እሞ ብኸመይ ድያ ክትምዕብል እታ ሃገር? ንሕና ትኺልና ነቶም ምስሌኦም፣ ምስሌ ነታ ሃገር እቲኣ ዘለዉ ለይትን ቀትርን ዋጋ ዝኸፍሉ ዘለዉ ንዖም እንታይ ንገብሮም? ጊላ ሓለውትና ጌርና ንሕና ኸ ክንሰርሕ ኣብቲ ውሽጢ። ኤውሮጳ ነይረ፣ ኣሜሪካ ነይረ፣ ገንዘብ ኣለኒ፣ ኣነ ምሁር እየ፣ ብሳይነስ፣ ፖለቲካ፣ ብብልጽግና፣ ብንግዲ፣ ብኸምዚ መንግስቲ ንኹሉ እንዳዓገተ ንኸምዚ ንኸሊእኒ። ኖ። ቅድም ናይ ውሽጣዊ ርህርሀ ሕልና ክህልወና ኣለዎ። ሕልናዊ ርህርሀ ዘይብሉ ኣብዚ ዓለም ክነብር ከቢድ እዩ። መን እዩ ተሓታቲ፣ መን ሓታቲ ቅድም ክንፈልጥ ኣለና። ኩሉ ግዜ ንሕና ተሓተቲ ኢና። እቶም ኣብዚ ነዚ መንግስቲ ከምዚ ደይፍቀደልና፣ ከምዚ ደይገበረልና፣ 2 ካብ 100 ዝበሃል ኣሎ ናይ መንግስቲ ግብሪ። 2 ካብ 100 ከይትኸፍል ሰብሲ፣ 2 ካብ 100 10 ዓመት ትሕባእ። ምኽፋልካ እኮ ኣይተርፈካን። 10 ዓመት በብግዚኡ ተኸፊልካ ግን እቲ መንግስቲ ሰርሓሉ። ሃገር ሃንጸሉ፣ ቆልዑ ምህረሉ፣ ዲጋ ሃንጸሉ፣ ማሕበራዊ ፍትሒ የምልሰሉ፣ ብመዓልቱ እንድሕር ግቡእካ ምዃኑ ትኸፍል ኮንካ። ሕልፍ ሕልፍ ኢቲ ነዛ ኣነ 2 ካብ 100 ዝኸፈልኩላ ክንዲዚኣ ወረቐት 30 ሰብ ኣቑሑት እትውላ ካብ ዱባይ፣ 50 ሰብ ካብ ዱባይ እትውላ። ከመይ ጌርካ እታ ሃገር ክተማዕብል? መንግስቲ መዓስ ኮይኑ ደኣ ምድሕተት? ንሕና ኢና እኮ ተሓተቲ። ኣብ ኩሉ ማሕበራዊ ጉዳይ ዝኾነ ኤርትራዊ፣ እቶም ውሕድ ጥራሕ ዘይኮኑስ ኩላህና እቶም ሃገራውያን ንበሃል። መንግስቲ ዓጽዎ፣ መንግስቲ ከምዚ ገይርዎ፣ መንግስቲ መበገሲ ከሊእና፣ መንግስቲ ገለ፣ ኣበይ ኮንካ? ኣለኻ ኣብቲ ኣካል፣ ገንዘብካ ኣብቲ ኣካል፣ ኣብቲ ሃገር ኣሎ። እዚኦም ተቃወምቲ ደኣ ካብኡ ሓሊፎም እንታይ ዶ ገይሮም እዮም? ዳውን ዳውን ይብሉ፣ ኣብቲ ሃገር የሎ። ክንቃወም ኢና ይብሉ፣ ኣብቲ ሃገር እጃሞም ከበርክቱ ኣለዎም። ዋላ ንምርጫ ክቐርቡ ተኾይኖም እኮ ናይቲ ሃገር ኩሉ ክፉኡን መከራን ስጋን ክቕበልዎ ኣለዎም። ኩሎም ብሄራት ዘሎ ጥሜትን ዕርቃንን ክኸፍሎ፣ ገንዘብ እውን እንተልዎም ኣብኡ ከቐምጥዎ ኣለዎም። ገንዘብ ኣብ ደገ ኣቐሚጥካ ተቃውሞ ዝበሃል የለን። ኣይፈልጥዎን እዮም፣ ፖለቲካ የለን፣ ፖለቲካ ዝፈልጥ የለን ዝብለኩም ካብዚ። ክትቃወም እንድሕር ኮንካ ፓርቲ ክተቕውም ቅድም ገንዘብካ ኣብቲ ሃገር ኢኻ ተቐምጦ። ኣብቲ ሃገር ኣቐሚጥካ፣ ኣብቲ ሃገር ዘሎ ፀግምን ሸገር ተኻፋሊ ኣካል ክትከውን ኣለካ። ሽዑ ኢኻ ኣብ ውድድር ትኣቱ፣ ሽዑ ኢኻ ኣብ ምርጫ ትኣቱ። ኣብ ኣሜሪካ ኮንካ ምርጫ ኣይትሓትትን፣ ኣብ ካናዳ ኮንካ ምርጫ ዝበሃል የለን። ኣብ ዓለም ምሉእ ተራ ኣይፈልጥን እዩ። ቅድም ንስኻ መን ኢኻ? ቅድም ንነብስኻ ትፍትሽ። ኣካል ክትቃወም እንድሕር ኮንካ፣ ፓርቲ ክተቐውም እንተኾንካ ኩሉ፣ ንኣብነት ኣሜሪካ ዓመት ዓመት ትቕይር እንድሕር ኮይና፣ ትራምፕ ናይቲ ሓደ ፓርቲ፣ ኩሉ ገንዘቡ ግን ኣብ ኣሜሪካ እዩ ዘሎ። እቶም ኩሎም ከምኡ ኢሎም ዝቃወሙ ገንዘቦም ኣብኡ ኣሎ ኣብቲ ሃገር። እሱ ከዓ ቀዳምነት እንታይ እዩ? ንረብሓ ኣሜሪካ እዮም ዝዓዩ። ዝኾነ ኣሜሪካዊ ኣብ ዋይት ሃውስ ዘሎ ሕጊ ዝቕይር የለን። ቅድም ማሕበራዊ ናይቲ ሃገር ዘሎ ወይ ከዓ ክብሪ ናይቲ ሃገር ዘሎ ቅድም እዮም ክሕልዉ ይብሉ። ሕጂ እቶም ተቃወምቲ ዝበሃሉ ክበሃሉ ከለዉ ንሕና ከዓ ዘይማዕበለት ዘይበልፀገት ክንብል ድሕር ኮይና ክንሓቶ ተኮይና መንግስቲ ቅድም ንሕና ተሓተቲ ክንከውን ኣለና። እዚ ጀነራል እየ ዝብለኩም ዘለኹ ብሓፈሻ። ምናልባት እዚኦም ተቃወምቲ ብመንግስቲ ደረጃ ንሳቶም ተቃወምቲ ኢና ዝብሉ፣ ደለይቲ ለውጢ ኢና፣ ደለይቲ ፍትሒ ኢና ዝብሉ፣ ፍትሒ እንታይ ማለት እዩ? ቅድም ለውጢ እንታይ ማለት እዩ? ለውጢ ንህዝብን ሃገርን ዝፅዕር ዘሎ መንግስቲ እዩ ቅድም እሱ ናይ ለውጢ ዝበሃል። ናይ ፍትሒ ዝበሃል ከዓ ማሕበራዊ ፍትሒ ከንግስ ለይትን ቀትርን ክዳኑ ከይቀየረ ክርተት ዝብል ዘሎ፣ ብዘይ ደሞዝ ሃገር ዘውሕስ ዘሎ፣ እዚ እቲ ፍትሓዊ ዝበሃል ወይ ናይ ለውጢ ዘሎ መንግስቲ ንብል ዘለና። ካልእ ንስኻ ደኣ እንታይ ኢኻ ክትገብር? ለውጢ ደይኮንካስ ለውጢ ማለት እዩ። ትፈልጥዎ ዲኹም ብዓረብ ለውጢ? ለውጢ ይኮንካን ትደሊ ኣለኻ። ንስኻ ሓደ ብኣካሉ ለውጢ ኢኻ። ምኽንያቱ ኩሉ ግዜ ንምንታይ እዩ ንሕና ቅድም ቅዳድም ነብስና ክንፍትሽ ይደለን። ተቃዋሚ ኹን ደጋፊ ኹን ቅድም ኣብታ ሃገር ክነግስ ንደልዮ፣ ኣብታ ሃገር ክኸውን ዝደልዮ ቅድም ንሕና ነታ ሃገር ክንኮነላ ግባእ። ከምቲ ንሳ ትደልዮ፣ ከምቲ እታ ሃገር ትደልዮ ንሕና ኸዓ ቅድም ክንገብረላ ግባእ። ቀዳምነት፣ ቀዳምነት መን እዩ ሓታቲ? ሓታትን ተሓተትን ኣብታ ሃገር ዘለዉ እዮም ቅድም ቀዳድም። ንሳቶም ንህዝቦም ከመይ ገይሮም ኣመሓድሩ፣ ንህዝቦም እንታይ ዋጋ ከፍልሉ ስለ ዝፈልጡ ከመይ ገይሮም ከዓ ሃገር መርሕሎም ይፈልጡ እዮም። ስቕ ኢለን ኣይኮናን ምዕራባውያን ኣብራኸን ሰጊረን ዝሰግዳ ዘለዋ ኣብ ኤርትራ። ስቕ ኢለን ኣይኮናን ሓሞተን ፈሲሱ ዓቕለን ፀቢብወን ልዕሊ 10 ዓመት ጎየን ፈሺለን ዘለዋ። ኤርትራ ሓሳዊት ኣይኮነት፣ ኤርትራ ኣሳሪት ኣይኮነት፣ ኤርትራ ሓቀኛ፣ ኤርትራ ካብተን ሃይማኖት ዘኽብራ እያ፣ ኤርትራ ከምዚኣ ገለ መለ ሕጂ ኣይኮነን ከምኡ ዝበሃል። ሓሞትካ ምስ ፈሰሰ፣ ኣብራካ ምስ ተፀንቀቐ፣ ኩሉ ድሌትካ ገንዘብካ ምስ ወዳእካ ከምኡ ኣይኮነን። ሳላ መን እዩ? ሳላ ሓያል ዘይፀዓድ መሪሕነት ህዝባዊ ግንባር ህዝቢ ኤርትራ ማለት እዩ። ሕጂ ንሕና ከዓ ኩሉ ግዜ እዚኦም ሓተቲ ክንብል ከለና መን ኢኻ ሓታቲ? መን ኢኻ ተሓታቲ? ተሓተቲ ኩሉ ኣብቲ ሃገር ዘየለ ተሓታቲ። ዝኾነ ሰብ ዋላ ሃገራዊ ኹን ዘይሃገራዊ ተሓታቲ፣ ሓታቲ ክኸውን ኣይክእልን። ከምዚ ዘይተፈቐደልና ክትብል እንድሕር ኮንካ ቅድም ንስኻ እንታይ ኣለካ? ኣለካ ወትካላት ክንከፍት ቅድም ኣብኡ ግበሮ እቲ ገንዘብካ ኣብቲ ሃገር እትዎ። ንስኻ ካብቲ ሃገር ሃሉ ቅድም። ንስኻ ገንዘብካ ነብስኻ እንተዓቂብካ፣ ኣብ ጽቡቕ ገዛ ሰፊርካ፣ ኣብ ጽቡቕ ዝኾነ ምዕባለ ዘለዎ ሃገር ሰፊርካ፣ ኣብቲ ግንባር ዘለዉ ከርተት ይብሉ ኣለዉ፣ ንሶም ክሕልዉኻ፣ ንስኻ ትኽኢልካ ሕጂ ሆቴል ክትከፍት፣ ባር ክትከፍት፣ ሓንቲ ማኪና ኣይሱዙ ክትገዝእ፣ ሓንቲ ኸኣ በጣሕ ክትገዝእ። ዋ፣ መን ኢኻ ንስኻ? ኣነ መን እየ? ንስኻ መን ኢኻ? ኣነ መን እየ? እሶም ከ መን እዮም? ንምንታይ ክገብሩ ደኣ ከርተት ይብሉ ኣለዉ? ደዳሃብተመ እንድሕር ድዕንድረላ ኮይኑ፣ ሎቕሚጹ ክልቕሙጥ ዝነበረ ኣብ ድድነበረ መጺኡ ከም ድሌቱ ክገብረላ እንድሕር ኮይኑ፣ እዚ እኮ ዲሞክራሲ ዝበሃል ኣይኮነን እኮ። እዚ እኮ ቁርቁስ እዩ። ዲሞክራሲ ዝበሃል ከመይ እዩ? ዲሞክራሲ ዝበሃል እቲ መንግስቲ ጥራሕ እዩ ዝወደሉ። ንስሊኣ ኢለ ሓሳረ መከራ ዝረክብ፣ ንስለ ህዝብን ሃገር ህይወቱ ዝረስዐ፣ እዚ እቲ ሓታቲ ወይ ተሓታቲ ሓላይ ንብሎ ዘለና። መን እዩ ሓታቲ ክንብል ከለና ኩሉ ግዜ ኣብ ሃገር ንምክልኻል ሃገር ተጸዲሑ ዘሎ ድዩ? እሱ እዩ ተሓታቲ። እሱ ግን ሓታቲ እዩ። ሓታቲ እዩ። ተሓታቲ ግን ኣይኮነን እሱ። ተሓተቲ ንሕና ኢና። ኣብ ሃገር ንልምዓት ለይትን ቀትርን እንቃዕራኻ ዝርህጥ ዘሎ ድዩ? መን እዩ ነዚ መንግስቲ እዚ ዲክታተር ዝብሎ? መን እዩ ነዚ መንግስቲ እዚ ከምዚ ደይገበረ ዝብል ዘሎ? መን እዩ ክብሎ? መልሓሱ ደይረሃፀ ግንባሩ ድርህፅ ዘሎ፣ ብዘይ ዝኾነ ይኹን ደሞዝ፣ ብዘይ ዝኾነ ይኹን ትካቦ ሓገዝ፣ ብዘይ ዝኾነ ይኹን መዐንገሊ ከብዲ፣ ንጎረሮ መተርከሲ ዘየለ፣ ብዘይካታ ዝሰርሓ ዘሎ ማይ፣ ምኡዝ ምቁር መግቢ፣ በዚ ቢራ እንዳጨነወ፣ በዚ ዊስኪ እንዳጨነወ፣ ከም ዘይፈልጥ እናፈለጠ ከሎ፣ እዚ ኩሉ ግዜ ሓታቲ እዩ፣ ተሓታቲ ኣይኮነን እዚ። ኣብ ሃገር ንስሊኣ ዕድመ ንእስነቱ ዝኸፍል ዘሎ፣ ንስለ ሃገር ኢሉ ንቡር ህይወቱ ዘይመርሕ ዘሎ፣ ንስለ ህዝቢ ኢሉ ጠቕላላ ህይወቱ ረሲዑ ዘሎ፣ እዚ ኩሉ ግዜ ሓታቲ እዩ። ሓታቲ እዮም እዚኦም ኩሉ ግዜ። መን ዳ ኢና እሞ ነዚ ዲክታተር ንብሎ? መን ዳ ኢና እሞ ነዚ ጨፍላቕ ንብሎ? መን ዳ ኢና እሞ ነዚ ጉሒላ ንብሎ? መን ዳ ኢና እሞ ነዚ ታሪኽ እዚ ክብተን ለይትን ቀትርን ንጽዕር ዘለና? እንታዎት ኢና? ንፈልጣ ዶ ንነብስና? ህይወቱ ረሲዑ ህይወት ሃገርን ህዝብን ከቕውም፣ ንመጻኢ ወለዶ ለይትን ቀትርን ክሃንጽ፣ ነዚ ዝሓቶ ግን መን እዩ? ኣብ ዓዲ ጓና ኮንካ መልሓስካ ምግዓብ፣ ለውጢ ደሊና ኣለና፣ ፍትሒ ደሊና ኣለና። ለውጢ ዲኻ ትፈልጥ ዘለኻ ንስኻ? እንታይ ፍትሒ ማለት? እንታይ ለውጢ ማለት? ህይወትካ ክትመርሕ መጺኻ፣ ሕድሪ ሰማእታት ክሒድካ ጠሊምካ መጺኻ፣ ተደልዮም ወያነ ብልዕዋ፣ ተደልዮም ኣዛብእ ናይ የመን ብልዕዋ ገዲፍካያ መጺኻ። ሕጂ ሓላዪ ኮንካ ልዕሊ እቲ መንግስቲ ለይትን ቀትርን ዘሎ ነቲ መንግስቲ ክትጸርፍ፣ ነቲ መንግስቲ ክትእግድ፣ ነቲ መንግስቲ ክትኣስር፣ ነቲ መንግስቲ ክትጸርፍ፣ እዚ ሰራቒ ዶ፣ እዚ በላዒ ዶ፣ እዚ ከምዚ ዶ፣ እዚ ኣብዚ ዓዱ፣ እዚ ኣብዚ ዘሎ። ንስኻ ካበይ ዓድኻ? ኣብ ኣሜሪካ? ኣብ ኤውሮጳ? ኣብ ካናዳ? ኣብኡ ኮንካ ዲኻ ወዲ ዓዲ ኮንካ? ንስኻ ሓንሳእ ንተንቤን ትብል፣ ሓንሳእ ንከምዚ ተስግር፣ ሓንሳእ ንካልእ መንነት ትዕድል። መን ኢኻ? ወይ መን ኢኺ? መን ኢና ኸ ንሕና? ንፈልጥ ኣለና ዲና ኸ ንሕና መን ምዃንና? ሃገር ትወረር ኢልና ኣብ ምክልኻል ገዲፍናያ መጺና። ሃገር ኣይትልማዕ ኢልና ኣብ ምልማዕ ገዲፍናያ መጺና። ሃገር ኣይትውሓስ ኢልና ምውሓስ ገዲፍናያ መጺና። ሃገረ ሰማእታት፣ ሃገረ ጀጋኑ፣ ሃገረ ሸፋቱ ኢልና። ሃገረ ጥሙያን ዕሩቃን፣ ሃገረ ዲክታተር ኢልና። መን ንምዃን ኤሪትራውያን ዲና? ንምዃን ንሓስብ ኣለና ዲ? ዓለም ብኸመይ እያ ትነብር? ሃገር ብኸመይ ትቐውም? ብኸመይ ትፈርስ ንፈልጥ ዲና? ሃገራት ክቆማ እኮ ኣቃውመአን ቀሊል እዩ፣ ኣፈራርሰአን ግን ከቢድ እዩ። ካልኣይ ግዜ ክቆማ ኣይክእላን እየን፣ ሓንቲ ግዜ እንተፈሪሰን። ነዛ ገዛ እዚኣ ክትሰርሓ ሰሪሕኻ፣ ካልኣይ ግዜ ፍሪስካ ክትሰርሓ ከም ተደላቶ ክትሰርሓ ኣይትኽእልን ኢኻ። ክትሰርሓ ተኾንካ ኸዓ ክንደይ ባጀት ኣለካ? ኩሉ ኣብዚ ዲያስፖራ ዘሎ ነንሕድሕዲኡ ህዝብና እንተዝዛረብ ነይሩ፣ ኩሉ ብነብሱ ገበን ተኣሊኹ፣ ኩሉ ብነብሰን ደም ጨቁ እዩ ብገበን። ገበን ንገዛእ ርእሱ ብዘይ ሕጊ ምውፃእ ካብ ሃገር ገበን ምዃኑ ንፈልጥ። ንኣብነት ካናዳዊ ብዘይ ወረቐት፣ ብዘይ ፍቓድ ዶ ንኣሜሪካ ገይሽ? ኣይገይሽን እዩ። ተታሒዙ ኣሜሪካ ትሕዞ፣ ብገበን ትሕዞ። ናይ መን ዜጋ ኢላ ክትሕዞ? ትሕዞ ብገበን። ካናዳዊ ሕጊ ናይ ካናዳ ኣኽቢሩ ይኸይድ። ካናዳዊ ፍቓድ ናይ ካናዳ መንግስቲ ተፈሪሙ ዝወፅእ። ብዘይ ሕጊ ክወፅእ ተተረኺብካ ብሕጊ ሕተት። እዚ ቀዳማይ ገበን ገዲፍካ ኣብ ኣሜሪካ ከድካ ምሕሳው፣ ኣብ ካናዳ ከድካ ምሕሳው፣ ኣብ ኤውሮጳ ከድካ ምሕሳው፣ ነዚ መንግስቲ ዝምፅላም፣ ነዚ መንግስቲ ዲክታተር ኢልካ ካብ ምፅራሕ ኣሎ። ሕጂ እቲ ድኸፍእ ኸ መን እዮም እቶም ከምኡ ትገብሩ ዘለዉ? ንሕና ሓተቲ እንተንኸውን ነርና ኣበይ መሃለና? ኣብቲ ግንባር መሃለና። ኣብቲ ግንባር ዘሎ ግን ኣይሓትትን እዩ ዘሎ። ክወግሕ እዩ፣ ለውጢ ክመፅእ እዩ። ፅባሕ ንግሆ እዛ ሃገር እዚኣ ንደቅና ደቂ ደቅና ግን ክነምፃላ እዮም ዝብሉ ስጋ ሕጂ ምቁር ከም ዘይፈልጡ፣ ጥዑም ከም ዘይፈልጡ፣ ፅቡቅ ክዳን ከም ዘይፈልጡ። ኣይ ናይ ጥዑይ ተኸደነ ሓላፊ ሪኢኹም ትፈልጡ ወይ ወታደር ሪኢኹም ትፈልጡ? ክዳኑ ለጋብ፣ ቅጭ ጫምኡ ልጋብ። እዚ ደይኮነ ዘሎ ስጋ ሕጂ ኣብ 21 ክፍለ ዘመን። ንሕና ከዓ ኣርማድዮ ሙሉእ ናይ ሓደ ሰብ ሙሉእ ኣሎ። ኣበይ ዘሎ እቲ ፍትሒ ዳ? ሓደ ፅጉም ወዲ ስውእ ደይንኣሊ? ሕጂ ነታ ሃገር ሓለይቲ ክንመስል? ኩላና እዞም ክንሓትት ኢልና ብዛዕባ ዲሞክራሲ ዶ ብዛዕባ ገለ ዶ ኣፍልጦ ዲሞክራሲ ስለ ዘይብልና ጥራይ፣ ኣፍልጦ ፖለቲካ ስለ ዘይብልና ጥራይ። ፖለቲካ እንታይ ይመስል? ፖለቲካ ንገዛ ርእሱ ዋና ድልዮ፣ በሊሕ ርእሲ ድልዮ፣ ሰፊሕ ልቦና የድልዮ። እንታይ ትገብር ዘለኹ ክትብል ኣለካ። ቅድሚ ሓደ ነገር ምግባርካ ክልተ ግዜ ክትሓስብ ኣለካ። ቅድሚ ሓደ ነገር ምግባሩ ክልተ ግዜ ዘይሓስብ እንድሕር ኮይኑ ኣብ ፖለቲካ ዓለም ካብ ክኣቱ ዘይኣቱ ሕሾ። እንድሕር ነታ ኣደ ናፅነት ዘምፃ ሸርሙጣ ኢሉ እንድሕር ድሃርማ ኮይኑ እዚ ፖለቲካ ኣይኮነን። እንታይ ገዲስዎ? ብኽብሩ ነታ ኣዲኡ ዝለኣኸቶ ንዓኣ ኣስቤዛ ገይሩ ጥራይ ደይናበር። እንታይ ገደሱ? ምስጢር ናይቲ ሃገር ሓፍ ኣቢሉ ንኢትዮጵያ ከይዱ ድህብ ወይ ንካናዳ ከይዱ ድህብ እንታይ ገደሱ? እንታይ ፖለቲከኛ ክብል ኣይክእልን እዩ። እንታይ ዳ? እዚ ቀዳድ ፊስቶ እዩ። ቀዳድ ፊስቶ ከዓ እንድሕር ዘይብላ ኮይና ማይ ክትዕቁር ኣይትኽእልን እያ። ስለዚ ነታ ሃገር ይቐደድ ኣሎ። ኩሎም ብሽም ካልኦት ምሽቃጥ፣ ብሽም ጳጳስ፣ ብሽም ሽኽ፣ ብሽም ጉጅለ 15 ምሽቃጥ ኣብዚ ኮይኖም ነቲ ታሪክ ዝተሰርሐ ታሪክ ክተፍርሱ ዝፅዕሩ ከምዚ ናይ ሊብያ ክገብርዋ ድደልዩ እዮም። ከምዚ ናይ ቱኒዝያ ክገብርዋ ድደልዩ ወይ ከዓ ከምዚ ናይ ሲርያ ክገብርዋ ድደልዩ እዚኦም እዮም እቶም ሓለይቲ ሃገር ዝበሃሉ፣ እዚኦም እዮም እቶም ዲሞክራሲያውያን ዝበሃሉ በዚ ናይ ምዕራባውያን ተልእኾ ማለት እዩ። እንታይ እዩ እዚ ሕጂ? ንኣብነት እዞም ዳዓሽ ዝበሃሉ፣ ዳዓሽ፣ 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 ዳዓሽ ሰብ ሓርድ ዝበሃሉ እዚኦም ኩሎም እንታይ እዮም? ናይ ሓንቲ ሃገር ኣይኮኑን። እዚኦም ምንባር ናይ ዓለም ጸሊኦም ብገንዘብ ስምባኾ ዶ ዋላ ሽጋራ እናሰሓቡ ወይ ሓሽሽ እናሰሓቡ ሰብ ዝቐትሉ ዘለዉ እምበር ከምኦም ሰብ ብኻራ ይሕረድ እዩ ዘመን። ኣብ 21 ክፍለ ዘመን ሰብ ማዕቢሉ ሰብ ረቂቑ እንዳተባሃለ ኣብ ምድሪ ምንባር ሓሪምዎስ ኣብ ካልእ ፕላኔት ከይደ ክሰፍር ኢሉ ሮኬት እናሰደደስ ሎሚ ሰብ ከማኻ ኣርኣያ ስላሴ ተሓርዱ ዲኻ? እዚኦም ሕጂ ኣእምሮ ዘለዎም ኣይኮኑን። እዚኦም ኩሎም ነዛ ሃገር እዚኣ ከዕኑ ለይትን ቀትርን ደለይቲ ፍትሒ ተባሂሎም ደለይቲ ለውጢ ዶ ለውጢ ደልዮም ተባሂሎም ዕዕዱ ዘለዉ ቅድም ነቲ መንግስቲ መን እዩ እቲ መንግስቲ? መንግስቲ ድዩ ነታ ሃገር ዘድሕን ዘሎስ ዋላ እስኻ? ኣበይ ኮንካ? ኩሉ በዛ ኣጋጣሚ ነዚ ምናልባት እዚ ተዓሲብካ ምግባር፣ ተዓሲብካ ህይወትካ ምምራሕ፣ ሃገር ሸይጥካ ወይ ሃገር ህዝብን ምስጢር ሂብካ ንኻልእ ምንባር ማለት ምልሻ ስርናይ ማለት እዩ፣ ወይ ወልደ ገባ ነብር ኣሎ ኣብቲ ሃገር ኣይነብር። ክስሕና ኣለዎ፣ ናይ ዘርኦ ከዓ ክዓፅዶ ኣለዎ። ኩላና ምናልባት ኣብዚ ኣንጻር ሃገር ካብ ትኸውን ንሃገር ክሃንፁ ዘለዉ ለይትን ቀትርን ዝፅዕር ዘሎ ሞራል ሃቦ። ሞራላዊ ደገፍ፣ ሞራላዊ ገንዘብ ዓቕሚ ተለካ። ብዝኾነ ሞያ ተለካ ብሞያኻ፣ ገንዘብ ተለካ ብገንዘብካ፣ ሞያ ተዘይብልካ ከዓ ብሞራላዊ ደገፍካ። ኣጆኹም ኣለና ብጎንኹም። ንስሌና ኢልኩም ትኽርትቱ ኣለኹም፣ ንስሌና ኢልኩም ትጠምዩ ኣለኹም፣ ንስሌና ኢልኩም ለይትን ለይትን ትዓርቁ ኣለኹም እዩ ዝበሃል እምበር ዲክታተር እዩ። ኣነ እቲ ዝገርመኩም ኩሉ እዚ ኣብዚ ደንበ ተቃውሞ ትበሃል ፍትሒ ዶ ገለመታት፣ ፍትሒ እንታይ ማለት እዩ ስለ ዘይፈልጡ እዮም። ፍትሒ ኣይፈልጥዎ፣ ምቅዋም ኣይፈልጥዎ፣ ፖለቲካ ኣይፈልጥዎ። እሱ እኮ እቲ ቀዳማይ ይኸውን። ንጎ ንጎ ኣስማት ዘጠመቑ እንታይ ድሱ ኢልካ? ኣርሰናል፣ ማንቸስተር ተባሂሉ ናይ ኩዕሶ ዶ ናይ ገለ ዝፃወቱ ኣለዉ፣ ወልፊ ዘለዎም ኮሚታት ኣለዎም ለይትን ቀትርን። ዓዲ ሃገር ዝበልዕሉ ሲ ኣብቲ እንዳ ኩዕሶ ምርኣይ፣ ኣብቲ እንዳ ቲቪ ኮይኖም ይባእሱ። ኣርሰናል ትሰዓር ንጠቕመ፣ ማንቸስተር ትሰዓር ንጠቕመ፣ እንታይ ገደሰኒ ኣነ ሰብ ድባእስ? ኣነ ናተይ ወልፊ ስለ ዘይብለየ፣ ግን እንድሕር ሓሲበ ይኹን ንምንታይ ይባእሱ? ብሓንቲ ማኪና ኮይኖም ተኻርዮም ሲ፣ ሓንቲ ጋንቱ ተተሳዕራስ ኩርፍፍ ኢሉ ኸይድ። እዚ ሕጂ ኣእምሮ ዘይብሉ ሰብ እዩ። ዝኾነ ሰብ ኣነ ምሁር እየ፣ ኣነ መራሒ ሃገር እየ ገለ መለ፣ ኣእምሮ ዘይብሉ ሰብ እዩ ኣብ ከምኡ ድባእስ። ኣነ ብባህሪ ኣይፈቱን እየ፣ ግን ዋላ ኮፍ ኢለ እንተሓስቢ ዓዲ ሃገር ዝበልዖ ገንዘብ ንምንታይ ኣነ ሰብ ድባእስ? ንምንታይ ኸ ኣብ ደይደልኒ? ኣትያ ኣትያ ኢሎም ኣብቲ ቴሌቪዥን ክኣትዉ ደልዮም። እንታይ እዩ እዚ? ሕማም እዩ። ነዚ ድፍውስ ኣካል እንተዘይህሉ ሓደ ዶክተር ተትህሉ ሕማም እዩ እዚ ግን ብቐንዱ። ቃል ብቃሉ ሕማም እዩ፣ ሓደ ከቢድ ሕማም። ዝምባለ ስለ ዘይብልካ ናይ ምንታይ ዝምባለ? ዝምባለ ናይ ፍቕሪ፣ ዝንባለ ናይ ሓልዮት፣ ዝንባለ ናይ ክብሪ፣ ዝንባለ ናይ ምዕባለ ሲ ባበየነ ፅቡቅ እዩ። ዝንባለ ናይ ዕቡዳት ግን እንታይ ክገብረለይ? ካብ ክዝንብል ኣነ ከይዘንበልኩ ምንባር ሕሸኒ። ወላ ፋራ ዘይትብሉ ንምንታይ? ኣለዉ ብዙሓት ኣነ ኩዕሶ ዝርእዩ ገለመለ፣ ክላ እዚ ከዓ ስቕ ኢሉ ገለ ምንታይ? እንታይ ስቕ ኢሉ? ንስኻ ኢኻ ስቕ ኢልካ። ንሓንቲ ቆርበት 24 ሰብ ጎዮማ እሞ ከዓ እሶም ደእተዋ ንስኻ ክትኣቱ ደሊኻ ከምዚ ኢልካ ትጎይ ገለ፣ እዚ ኣይኮነን። ልክዕ ከምኡ ጌርኩም ውሰድዎም ነዚኦም። እዚኦም ዝንቡላት ኣብዚ ፅርግያ ፅርግያ ድእውዩ፣ እዞም ስቕ ኢሎም ንግሆ ንግሆ ፓርትታት ዝገብሩ፣ ንሕና እኮ ናይ ኩስቶ ኢና፣ ንሕና እኮ ናይ ኩስቶ ኢና፣ ንሕና እኮ ናይ ኩስቶ፣ እዚ ዝንባለ ናይ ዕሽነት፣ ዝንባለ ናይ ጥፍኣት እዩ። ብኦም ሃገር ትህነፅ፣ ሃገር ዝሃንፁ ኣለዉ። ንዖም ትፀርፎም ኣይትፀርፎም፣ ክንድኦም ግድን ቅበር። ሓላይ ናይቲ ሃገር ኢኻ ቅድም ኣብቲ ሃገር እጃምካ በርክት። ሓላይ ናይቲ ህዝቢ ኢኻ ቅድም ኣብቲ ሃገር ናይቲ ምስቲ ህዝቢ እጃምካ በርክት። ሓደ ወዲ ስዉእ ዘይተኣለ፣ ሓንቲ ስድራ ስዉእ ዘይተኣለስ ብዛዕባ ሃገርካ፣ ብዛዕባ ናይ ስዋኣትና ብላሽ ኮይኖም ኢልካ ኢኻ ትምድር። ብላሽ ኣይኮነን ስዋኣትና። ስዋኣትና ክብሪ ዘለዎም፣ ስድራ ስዋኣትና ክብሪ ዘለዎም። ብመን? በቲ ለይትን ቀትርን ነታ ሃገር ዝፅዕረላ ዘሎ ሓታቲ። ሓታቲ መንግስቲ ኤርትራ እዩ። ሓታቲ እቲ ፅኑዕ ህዝቢ ኤርትራ እዩ። እቲ ኣብዚ ዘሎ ለውጢ ዝብል ዘሎ ደገለ መለ፣ ኣነ ለውጢ ይኮኑ እዚኦም ለዋጢን እየ ዝብሎም ኣነ። ብሓፂሩ ለውጢ ዝበሃል ቅድም ቀዳም ለውጢ ዝፀልእ ሰብ የለን። ካባይ ጀሚርኩም። ለውጢ ደልየ እኳ መፅየ ክሰርሕ። ለውጢ ደልየ እኳ ባሕርን ሰሃራን መፅየ። እዚ ለውጢ ናይ ህይወትካ እዩ። ለውጢ ምፅኢኻ ዶ ንህይወትካ ፅቡቕ፣ ስድራኻ ኣሊኻ ፅቡቕ፣ ንብረትካ ንህይወትካ መሪሕኻ ፅቡቕ። ካብዚ ገዲፍካ ኣብ ካልእ ሕንቅል ሕንቅሊተይ ደየምፃእካ ለውጢ ግን ከመይ ጌርካ? ሰማይ ዝሃገርኩም ታሪክ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክፈርስ ኣለዎ። ታሪክ ናይ ሸፋቲ እዩ። ታሪክ ናይ ሸፋቲ እዩ። ታሪክ ናይ ድሮጋ ዝወሰዱ እዩ ዝበሃል። እዚኦም ድዮም ፍትሒ ደምፁ? ድሮጋ ዝወስዱ እዞም ዳዕሽ ሰብ ዝሓርዱ ዘለዉ እዚኦም ከ ከምኡ ጌርኩም ውሰድዎም። ሓላይ ህዝብን ሃገርን ኣብቲ መንግስቲ ኣብቲ ሃገር ዘሎ እዩ። ሓታቲ ንሱ እዩ። ተሓተቲ ግን ኩላህና ንሕና ኢና። ብቐዳማይ ደረጃ ካልኣይ ደረጃ ክንሕተት ክንብል ኢና። ግን ብፍላይ እቶም ንሕና ሕራይ ነቲ ሕቶ ንቕበሎ ሰባት ምናልባት ነታ ሃገር ክትዓብየልና ንምነ፣ ነታ ሃገር ክትብልፅገልና ለይትን ቀትርን ዓቕምና እጃምና ነበርክት እንድሕር ኣለና፣ እዚ ሕጂ ሓደ እንታይ እዩ? ኣካል ናይቲ መንግስቲ ኢና። ሞራላዊ ደገፍ ንህብ ኢና፣ ገንዘባዊ ደገፍ ንህብ ኢና፣ ዓቕምና ማለት እዩ። ኣንጻር ነዚ ዘሎ እዩ ትቐቢት ከቶ ነዚ መን እዩ ሓታቲ፣ መን እዩ ተሓታቲ? ኩሎም እዞም ዝጉዕሩ ዘለዉ በስማት ብገለ እንዳተጠመቑ ገለ መታት ዶ ብኣግኣዚያን ዶ ብገለ ዶ ሓንሳብ ብስመር ዶ ሓንሳብ ይኣክል ዶ? እዚ ኩሉ እንታይ እዩ? ከምዚ ዝበልኩኹም ናይ ጽሉላት እዩ፣ ናይ ጽሉላት ጉዕዞ እዩ። ክልተ ግዜ ዘይሓስብ ዝኾነ ነገር ሰብ ዋጋ የብሉን። እንታይ ይብል ኣሎ ዘይፈልጥ ሰብ ዋጋ የብሉን። ምዝራብ ኣይኮነን ፖለቲካ። ፖለቲካ ቅድም ኣምር ፖለቲካ ክትፈልጥ ኣለካ፣ መፅሓፍቲ ፖለቲካ ክተንብብ ኣለካ፣ ፖለቲካ እንታይ ይመስል ክትፈልጥ ኣለካ። ፖለቲካ ማለት ስቕ ኢልካ ኣይኮንካን፣ ምፅራፍ ኣይኮነን። ንሕና ፖለቲከኛታት ኣይኮናን፣ ንፃረፍ ኢና፣ ግን ከምኡ ኣይኮነን። መንግስቲ ንሕና ፓርቲ ኢና ተባሂሎም ኣነ ኣቦ ወንበር እየ፣ ኣነ ከምዚ እየ፣ ናይ ስሙር ዶ፣ ኣነ ናይ ብርሃን ዶ፣ ኣነ ናይ ፀልማት ዶ፣ ኣነ ከምዚ ዶ፣ ኖ። እዚ ኩሉ እዚ ናይ ረብሓ ናይ ሰልዲ። እዚኦም ኩሎም ከዓ ቀዳድ ፊስቶ እዮም። ደሎን ዘየለን ኣብታ ሃገር ምስጢር ከይዶም ኣብ መቐለ፣ ኣብ ዓድዋ፣ ኣብ ኣኽሱም ከይዶም ምስጢሮም ዝንፍሑ እዮም። ስለዚ ነዛ ሃገር እዚኣ ጠቕምዋ ኣይጠቕምዋን እዮም። ነዛ ሃገር እዚኣ ኣፍቅርዋ ኣየፍቅርዋን እዮም። ነዛ ሃገር እዚኣ ክዕንዉ ከም ሊብያ ክገብርዋ ለይትን ቀትርን ዝፅዕሩ። ህዝቢ ኤርትራ ግን ነዊሕ ክሓስብ ኣለዎ። ነዊሕ ዝሓስብ ሰብ ከይበፅሖ ኣይቅመጥን እዩ፣ ከይኣተዎ ከዓ ኣይቅመጥን እዩ፣ ከይበፅሖ ከዓ ኣይቅመጥን እዩ። ሓፂር ዝሓስብ ሰብ እኮ ሰብ ክቐትል ይኽእል እዩ ኣብዚ። ድሕሪ ምቕታል ኢልካ እንተሓሲብካ ግን እንታይ ኢኻ ትገብር? ነዚ ሰብ ኣይትቐትሎን ኢኻ። ድሕሪ ምቕታል ከ ንስኻ ኣበይ ኢኻ ክትነብር? ሕሰብ፣ ሰብ ቀቲልካ ኣይንበርን እዩ ብዛ ዓለም። እቲ ዘይሓስብ ሰብ ግን ንቐትሎ ጥራይ ምቕታል እዩ ዝፈልጥ ዘሎ። ድሕሪ ምቕታል ዝመፅእ ዘሎ ኣይፈልጥን። ድሕሪ ሃገር ምዕናው፣ ድሕሪ መንግስቲ ምቕያር ግን ናበይ ኢኻ? ሕጂ ሊብያውያን እንዶ ሕሾም፣ ቀደም ሕጂ ሕሾም ሊብያውያን። ነዚ ዝሓስብ ተቃዋሚ እንድሕር ተዝህሉ ነይሩ፣ ምቅዋም ማለት መስሓል እዩ። ምቅዋም ዝበሃል ግን ኣብ ኤርትራ ተቃዋሚ ዝበሃል ኣነ ዓበይቲ ኩኑ ንኣሽቱ ኩኑ ኣነ ማይክ ክበኩም ይኽእል እየ። ተጋደልቲ ንበሩ፣ ዋላ ኮነሬል ንበሩ፣ ዋላ ጳጳሳት ንበሩ፣ ኣቕሽሽቲ ንበሩ፣ ምቅዋም ኣነ ተቃዋሚ እየ ናይ ኤርትራ ዝብለኒ ሰብ ቅድም ምቅዋም ክራይተርያ ኣማልእ ኣለዎ። ኣማልእ እየ ዝብለኒ እንተሎ ከዓ ኣነ ማይክ ክበኩም እየ። ዋላ ምርጫ እንተዝህሉ ተቃወምቲ እተው እንተዝበሃሉ ቅድም ገንዘብ ዓቕሚ ናትኩም ሕተት። ኣብታ ሃገር ቅድም ክትህልው ኣለኩም። ኣብ ደገ ኮንካ ምቅዋም ፓርቲ ዝበሃል የለን። ኣብ ደገ ኮንካ ምርጫ ዝበሃል የለን። እዚ ኩሉ ዝገብሮ ዘለኹም ዓቕሊ ፅበት እዩ። ለውጢ ምምፃእ ዘይኮነ ለውጥታት ናይ ምዕራባውያን፣ ለውጥታት ናይ ወያነ ምዃን ጥራይ። ካልእ ዘሎ ኣነ ኣይብልን እየን። ምናልባት ኩሉ ግዜ እቲ ንሕና ክንገብሮ ዝግብኣና ወይ ክንሓቶ ዝግብኣና ክሓተና ዝግብኦ ኣካል ግን ቅድም ቀዳድም ንሕና ተሓተቲ እምበር ሓተቲ ከም ዘይኮንና ነፍሲ ወከፍ ኤርትራ ክፈልጥ ኣለዎ። ኣብ ድሕሸና ሰፊርና ክሳድና ኣርጒድናስ ንዕኦም ከዓ ክሳድኩም ኣርጒድኩም ክንብሎም ኣይግብኣና። መሽጣ እውን እኮ ኣሎ፣ ሃየንታ እውን እኮ ኣሎ። ኣፍቃሪ ህዝብን ሃገርን ግን ኣብቲ ሃገር ኣሎ። ሓላይ ህዝብን ኣብቲ ሃገርን ግን ህይወቱ ይኸፍል ኣሎ፣ ረሃፁ ይኸፍል ኣሎ። መንግስቲ ኤርትራ ሓደ ካብቶም ተምሳል ብሃዋርያ ዝምሰል መንግስቲ እዩ። ንስለ ህዝብን ሃገርን ለይትን ቀትርን ክዳኑ ዘይቅይር እዩ። ከርተት ዝብል ዘሎ ስጋዕ ሕጂ። ክብርን ሞሳን ዝግብኦ ካብ መንግስቲ ኣለና። ክብርን ሞሳን ዝግብኦ ጠምየ ዓሪቐ ዘይብል ህዝቢ ኣለና። ስለዚ ህዝብናን መንግስትናን ሓደ ኣካል ኢና ንሕና ኩሉ ግዜ። ሓደ ኣካል ሓደ ተምሳል እንድሕር ኮይና ንኩሉ ሽግርን መከራን ሰጊሩ ዝኸይድ ዘሎ ኣብቲ ሃገር ዘሎ። ንሕና እኳ እንኳን ነዚ ዝኾነ እጃምና ዘይጠቅም ገንዘብ ተቐሚጥና ከማን ኣብ ተረኣሳ መተረኣሳ ቀዲዳ ተቐምጥ ሰባት ኣብቲ ሃገር ኣቕምጦ ክሰርሓሉ እቲ መንግስቲ። ባንኪ ንምንታይ? ነቲ መንግስቲ ዕብየት ነቲ ሃገር። ኩለን ምዕራባውያን እንድሕር ሪኢኹሞ እናተን ሳተን ገንዘብ ናይ ኣፍሪቃ ጓሕጒሐን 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 ኣብ ባንከን እየን ዝእትዎ። ባንከን ክሰርሕ መታን ብኡ ገይረን ከዓ ምዕባለ ረኽባ። ንሕና ከዓ ነዛ ሃገር እዚኣ ብፀሊም ሕዋላ ንሰርሕ። ንሕና እኮ ኣንፃር ናይቲ ሃገር ኢና። ብፀሊም ሕዋላ ንዓና ክጥዕመና ነቲ ሃገር ንዕኑ። እሞ ከዓ ኣብቲ መንግስቲ ዘሎ እሞ ከዓ ኣፍቃሪ ሃገር ዝበሃል እውን ዋላ ከይተረፈ እዩ። ስለዚ ቁሩብ ነብስና ንፈትሽ ቅድም። መን እዩ ሓታቲ፣ መን እዩ ተሓታቲ? ተሓተቲ ደኣ እምበር ሓተቲ ከም ዘይኮና ግን ነብሲ ወከፍ ሰብ ክፈልጥ ኣለዎ። ብፍላይ እዞም ታሪክ ናይ ኤርትራ ጠዋዊኹም፣ ታሪክ ናይ ኤርትራ ክትበታትኑ ለይትን ቀትርን ትፅዕሩ ዘለኹም፣ ንስኹም ብህይወትኩም ኩልኩም ተሓተቲ ኢኹም። ብህይወትኩም ካብታ መጀመርያ ህይወትኩም ኩላ ህይወትኩም ሕቶ እያ እሳ ንዓኹም። ትሓትዎ ኣካል የብልኩም። ንምንታይ ትሓትዎ ኣካል ዘሎ? ቅድም ንስኻትኩም ተሓተትኩም ሕቶ ክትምልሱ ኣለኩም። ሃገራዊ ዲኻ? ቅድም ኣብ ሃገራውነትካ እመን። ሃገራዊ ዲኻ? ምስጢር ሃገርካ ዓቅብ። ሃገራዊ ዲኻ? ነታ ሃገር እቲኣ ዋጋ ክፈለላ። ሃገራዊ ዲኻ? ለይትን ቀትርን ነታ ሃገር እቲኣ ሓልዋ፣ ኮሓላ፣ ኣመስግና፣ ኣኽብራ። ብኣ ክትፅዋዕ እንድሕር ኮንካ ቅድም ንዓ ኣኽብር። ምእንቲ ዶላር ኣይኮንካን ስቕ ኢልካ ኣብ ሓደ ዘይጠቅም ሜድያ ዓፈፈፍ እንዳልካ ምዝራብ፣ ኣብ ሓደ ዘይኮኑ ነገር ምግባር፣ ኣብ ሓደ ዘይኮኑ ምግባር ነው። ዝኾነ ኤርትራዊ ከቕልበሉ ዘሎ ኣብዚ እዞም ከምኡ ዝገብሩ ዘለዉ ሰባት ለውጢ ከምፅኡ ዘይኮኑ ለዋጢን ናይ ምዕራባውያን እዮም። ለዋጢን ናይ ወያነ እዮም። ቃል ብቃል ነግረኩም። ብገንዘቦም ድሌቶም ገብሮም፣ ድሌቶም ኣብዚ ተዛረቡ ብሎም ዝዛረቡ፣ ከምዚ ስርሑ ብሎም ዝሰርሑ፣ እዛ ሃገር እዚኣ ናይ ሸፋቲ እያ በልዎም እብሉ። እዚኦም ለዋጢን እዮም። ለዋጢን እምበር ለውጢ ዘምፅእ ሰብ ኣብታ ሃገር ጥራሕ ይበል። ማይ ዘይብለን ዓድታት ማይ ይእቱ፣ ለውጢ ከምፅእ ኣሎ ነቲ ህዝቢ። መጓዓዚ ዘይብለን መጓዓዚ ፅርግያ ሰርሕ። እዚ ለውጢ ደምፅእ ዘሎ፣ እዚ ወለዶ እዚ ዝህቡ ዘሎ መንግስቲ። እዚኦም ግን ኩሎም ለዋጢን ናይ ወያነን ለዋጢን ናይ ምዕራባውያን እዮም፣ ቃል ብቃሉ። ወላ ኣነ ኣይኮንኩን ዝብለኒ ሰብ ተሎ ማይክ በካ ከዲያና ፊት ንፊት ወላ ሓንቲ ፀገም ዝበሃል ነገር የብሉ። ዝኾነ ሰብ ለዋጢን ማለት እንታይ? መዓረስ ማለት፣ መጋበርያ ናይ ካልኦት፣ መጋበርያ ናይ ምዕራባውያን፣ መጋበርያ ናይ ወያነ። ኣነ እቲ ዝገርመኒ ኩሉ ግዜ ነዚ መንግስትና ገለመለ ወያነ ክፀርፉ ገለመለ። ወያነ ሄሊኮፕተር ሰርቁ። ወያነ ሚልዮናት ዶላራት ደቆም ደቂ ደቆም ኣምሀሩ። ወያነ ናይ ዓድዋን ናይ ኣኽሱምን ጥራይ። ናይ ኩሉ ኢትዮጵያ ዝትረፍ ናይ ኩሉ ትግራይ እውን ኣይኮነን። ወያነ ዲሞክራሲ ዝበሃል ዘይፈልጥ፣ ወያነ መሰል ማሕበራዊ ፍትሒ ዝበሃል ናይ ህዝቡ ዘይፈልጥ፣ ስዋኣት ኣይፈልጥ፣ ስድራ ስዋኣት ኣይፈልጥ። ወያነ ነዚ ወያነ መንግስቲ ከም ትግራይ ገለመለ ነዚ ኣሚኖም ዝኸዱ ኣለዉ። ወላ ሕጂ ከማን ፓርቲ ሓቱ ኣብቲ ትግራይ ከይዶም ሲ ገለ እባ ንሕና ክንቀውሞ በዚኣ ፀጉዕና ቤት ፅሕፈት ክንከፍት ናይ እናመን ቤት ፅሕፈት ንርእሲኦም ኣብ ሓደ ሆቴል ተሓቢኦም ሲ ሃገር ክዕቆቡ ንርእሲኦም መዕቆቢ ስኢኖም ዓቕሎም ፀይቦም ካብ ሱዳን ተነፂሎም ካብ ኢትዮጵያ ተነፂሎም ካብ ኤርትራ ተነፂሎም ከመይ ገይሮም እዚኦም ንሰብ ክዕቆቡ ደልዩ? እዛረቡ ገለ ወ ሰብ ስጋዕ ድሞት ክዛረብ ኣለዎ። ከልቢ እኮ ስጋዕ ድሞት ውሕ ይብል እዩ። እዚኦም ካብ ውሕ ዝብሉ ዘለዉ ኣብዚኦም ተፀጊዕኹም ነዛ ሃገር እዚኣ ካልእ ለውጢ ክነምፅላ ገለ ኩላኹም እዚኦም መዓረሲን እዮም። ለዋጢን ናይ ምዕራባውያን ናይ ወያነ ኣብዚ ሕጂ ነዚ መንግስትና ዲክታተር እዩ ገለ ዲክታተር ንስኻ ኢኻ ቅድም ዲክታተር እዛ ሃገር እዚኣ ንስኻ ክሒድካያ ብመፃኻ ድበልዕ ብላዕ ኢልካ ሃምበርገር ትበልዕ ዘለኻ ኣብ ተመረቱ ዝሓለፈ ናይ መፍለስ ናይ ኣድጊ ናይ ዒሉ ናይ በቕሊ ናይ ፈረስ ተሓዋወሰ ስጋ ሃምበርገር በሊዕኻ ክሳድካ ተረጉድ ከብድኻ ተግዝፍ ድሕሪኡ ሽዑ ብዕብዕብዕ ትብል። እዚ መንግስቲ እዚ፣ እዚ ዲክታተር እዚ ኖ። ቅድም ከምቲ መንግስቲ ዝገብሮ ዘሎ ግበር። ቅድም ንህይወትካ ረሲዕኻ ነቲ ሃገርን ህዝብን ኣፍቅር። ካብኡ ሓለፈ ተረፈ ምስ ሃዋርያ ተምሳል ክወዳደር እየ፣ ምስ ሃዋርያ ተምሳል ኣነ ክኸውን እየ፣ ቁርብተይ ለውጢ ከምፅእ እየ ነቲ ሃገር። ለውጢ ክተምፅእ ቅድም ንስኻ ተለወጥ። ቅድም ንስኻ። ለዋጢን ናይ ወያነን ናይ ገለመለን ምዃን ግን ትርጉም ዘለዎ ይከውን እዩ። ኣነ እቲ ዘሕዝነኒ ግን ብፍላይ ዓበይቲ ኣብ ከምዚ ዓለም ክትጋገዩ ናይ ብሓቂ ይሓዝን እዩ። ናይ ኤርትራዊ ክትብል ከለኻ ኣነ ብውሽጠይ ዝስምዓኒ ኣሎ፣ ወላ ደቂሰ ክፈትሖ ዘይክእል ኣነ ኤርትራዊ ዝብል መንነት ኣለኒ። ዝኾነ ይኹን ኣካል ንዓይ ከስግደኒ ኣይደልን። ዝኾነ ይኹን ፍጡር ኣብዚ ዓለም ክሰግድ ተኾይነ ናብቲ ሰማይ ምድሪ ዝፈጠረ እየ ዝሰግድ። ክሰግድ ተኾይነ ካብቲ መንግስትና ጥራይ ክሰግድ ይኽእል። ምስጋድ ናይ ምዕራባውያን፣ ምስጋድ ናይዞም ለማነ ማሕበር ለማነ ትግራውያን፣ ኣብዚ ምስጋድ ብህይወትካ ከለኻ ኤርትራዊ ትብል ንዓኻ ዝወለደት ኣደ፣ ንዓኺ ዝወለደት ኣደ ብጣዕሚ ይሓዝነላ። ኣደ ኤርትራዊት ኮታ በቲ ሓደ ኢዳ ከላሽን በቲ ሓደ ኢዳ ጥሕኒ በፅቢፃ ተስቲ ግንባር እልል እናበለት ትኣቱ ኣደ እኮ እያ ዘላትና። ሓረስታይ ዓቀድታይ ወታደር ኣቦ እኮ እዩ ዘለና። ወይ ኤርትራዊ ዶ ኣብዚ ከምዚ ጨምለቕለቕ በሉ። እስኪ ንእስራኤላውያን ሪኢኹም ተምሃሩ። እስራኤላውያን እንታይ ይመስሉ እዮም? ካብ እስራኤላውያን ዝኸፍእ ዘይኮነስ ካብ እስራኤላውያን ዝፅብቕ ታሪክ ኣለና ንሕና። ዋጋ ግን ብሉፃን ከፊልና ኢና ምስ እስራኤላውያን ንወዳደር ኢና። ኣብ ቃልስና ግን ናትና ናቶምን ናይ መን በልፅ? ንሕና ናትና እዩ ዝበልፅ። ዓለም ብምሉእ ዘርያትና፣ ዓለም ብምሉእ ተዋጊኣትና፣ ንዓለም ሙሉእ ዘንበርከኽና፣ ንዓለም ሙሉእ ዝሰዓርና፣ ንዓለም ሙሉእ ሓሞታ ደፍሰስና። ኣነ ኤርትራዊ እየ ኢልካ ክትሕበን ዝግባእካስ፣ ኣነ ኤርትራዊ እየ ኢልካስ ምስ ተጋሩ ሚድያ ከፊትካ ትዛረብ? ኣብ እንዳ ትግራይ ከይድካ ትዕልል፣ ኣብ እንዳ ትግራይ ከይድካ ዘሎን ዘየለን ትዛረብ? ዋንታ ክንደይ ሰብ እያ ትፈጥር ኣብዛ ዓለም? እዛ ዓለም እዚ ክንደይ ሰብ እያ ሒዛ ዘላ? ክንደይ ጓሓፍ፣ ክንደይ ጉማማ፣ ክንደይ ግለት እያ ሒዛ ትነብር ዘላ እዛ ዓለም? ኣነ ኤርትራዊ ኢሉ ከምኡ ኢሉ ክሽቅጥ ስታ ኤርትራዊ ዘይትገድፎ? ኣቐምጥዋ እታ መንነት። ኣቐምጥዋ እታ ሃገራዊ መንነት ብሉፃን ሕሩያን ዝተኸፍሉላ። ኣቐምጥዋ፣ ግደፍዋ። ኣነ ኤርትራዊ ኣይደልን እየ፣ ከይዱ ተጋሩ ኹን፣ ወላ ዓጋመ ኹን፣ ወላ ኦሮሞ ኹን፣ ወላ ሻንቅላ ኹን። ኤርትራዊ እየ እንዳበልካ ስም ኤርትራ ምብላል ግን እዚ ብህይወት ድሕት እዩ። ሓር ፍንፉናት ኣይትኹን። ፍንፉን ኤርትራዊ የለን። ፍንፉን ኤርትራዊ ኣዲኡ ገዲፉ ሓትኑ ኣይናፍቕን። ነዚ ሰማእታት ዝተኸፍሉ መንነት ገዲፉ መንነት ናይ ትግራይ፣ ስለ ትግራይ ይሕለቕ፣ ስለ ትግራይ ይዛረብ። ኣይነይቲ እያ እታ ትግራይ? ትግራይ ንህዝቦም ዘይኮኑ ህዝቢ እኮ እዩ። ትግራይ እኮ ንህዝቦም ዘይኮኑ መንግስቲ እኮ እዩ። ንምንታይ ኢኹም ኣብ ከምኡ ዓለም ትቋማጥዑ? ድኽነት እኮ ሓላል እዩ። ድኻታት ኮይኖም ኣቦታትና ከቢሮም ነዛ ዓለም ነብሩ ኣለዉ። ድኻታት ኮይኖም መንግስትና ነዛ ዓለም ከቢሩ ይነብር ኣሎ። ምእንቲ ትካቦ ምጽወተ ኣብራኹ ሰጊዱ ዘይፈልጥ መሪሕነት ህዝባዊ ግንባር ኣብ 1975 ዝተዛረቡ። ናይ ገዛእ ርእስና ልኡላውነት ከነኽብር ንሕና ክንመስል እምበር ንሕና ንምዕራባውያን ክንመስል ኣብራኽና ኣይንሰግድን ኢና። ብዘይካ ክንጽልን ክንትኩስን ኣይንሰግድን ኢና ዝብል ጭርሖ ኣቦታትናን ኣዴታትና። ዋይ ስለምንታይ ኢኹም ኣብ ዓጋመ ተሰሪዕኹም? ንስለ ዓጋመ ምስ ዓጋመ ምስልነት ግልምል መበቆል ክህልወኩም ኣብ ዝመረጽኩሞ ግብር ግን ናይ ጀጋኑ መንነት ኣይተቃልሉ። ኣዕጽምቲ ጀጋኑ ንወግእ እኮ እዩ። ዋላ ሕጂ ተዘይወጋእኩም ጽባሕ ንግሆ ወጋእኩም ኣብ ደቅኹም ደቂ ደቅኹም ደቂ ዝኸዳዕ ክበሃል ደቂ ዝሎቕማቕ ደቂ ዝልውጢ ክንብሎም እቶም ደቅኹም ቁሩብ ኣይትሓፍሩ? ቁሩብ ኣይትሓስቡላን ነታ ነብስኹምን ንደቅኹም ደደቅኹም ደቅኹም? ሰብ እኮ ሓደ ግዜ ተጋግዩ ተጋግዩ ኣፍኩምን እግርኹም ከ ደይትእክቡ። ሰላም ብኸምኡ ኣይመጽን እዩ። ፍትሒ ብኸምኡ ኣይመጽን እዩ። ቅድም ንስኻ ፍትሓዊ ኩን። ነዛ ሃገር እጃምካ ዘይከፈልካላስ ሃምበርገር ዓመተ ምሕረት ዝሓለፈ እንዳበላዕኻ ሕጂ ነዛ ሃገር እዚኣ ነዚ መንግስቲ እዚ ግን ምስ መንግስቲ ኤርትራ ክወዳደር ዝኽእል ኣሜሪካ ምስ እዩ ትወዳደር። ኣብ ኣሜሪካ ዘሎ ሕግን ኣብ ኤርትራ ዘሎ ሕግን ኣብ ኤርትራ ዘሎ ሕጊ ደሊኻ ኣይትረኽቦን ኢኻ ብዓለም። ዓለም ብናትና ሕጊ እምበር ንሕና ብናይ ሕጊ ዓለም ክንከይድ ኣይንኽእልን ኢና። ምኽንያቱ መሰል ወዲ ሰብ ክብሪ ወዲ ሰብ ኣብ ኤርትራ እዩ መበቆሉ። ኣብ ኤርትራ ተሓሊቱ ተሓኒቑ ተቐቲሉ ተዓሚፁ ተቐሚፁ ኣሎ ድዩ? የለን። ኣብ ኣሜሪካ ኣሎ፣ ኣብ ካናዳ ኣሎ፣ ኣብ እንግሊዝ ኣሎ። ሰሰሪቓ ቆልዓ ጠፊኣ ንትምህርቲ ከብፅሓ ፈሪምካ ግደፋ። ኣብ ሕግታት ኣሎ ድዩ ኣብዚ ምዕራባውያን? ሕጊ የለን። ግደፎም ኣብ ትግራይ ቆልዓ ተሰሪቑ ንዓ ክፈል ተባሂሉ ገለመለ ዝዝረብ ዘሎ ገለመለ እዚ ኖርማል እዩ። ሓሪዶም ስጋ ዝሸጡ እኮ እዮም ኣብ ኢትዮጵያ። ሓሪዶም ሰብ ሰይጦም ስጋ ኢሎም ሸጥዎ። ሰብ ቀቲሎም ወርቂ ክሕልፍሉ ኣብ ሬሳ ድእቱ እኮ እዮም ተጋሩ ድረኽቦም። ካብ ኣዲስ ኣበባ ን40,000 ዶላር፣ ን80,000 ዶላር ሰብ ቀቲሎም ሳብ ትኸብዱ እትዎ። እዚኦም ህዝቢ ድዮም? እሞ ከዓ ምስዚኦም ኣልገፊፍ ኮንካሲ ነዚ ሃገር እዚኣ ለውጢ ከምፃላ እየ ነዚ ዲክታተር። ኣታ ምስ መን ኢኻ ትዛረብ ዘለኻ? ምስ መን ኢኻ ትዛረብ ዘለኻ? ቅድም ፍለጥ ይፍለጥ። ኣነ ኤርትራዊ እየ ዝብል እንድሕር ኮይኑ ኤርትራዊ ዝፍለጥ ክውለድ ከሎስ ቤርላንድ እዩ ርእሱ። ካብ ምህሮ ኣእምሮ ኣቦታትና ጀጋኑ እዮም። በላሕቲ ኸ እዮም። ብዛዕባ ናይ ፖለቲካዊ መዳይ ካብ ምስ ኣቦታትና መሰታ ናይ ፖለቲካ ዘለዎ የለን። ኣሜሪካ ትኹን ዋላ ካናዳ። ካብ 1961 እስካዕ ሕጂ ኣቦታትና ናይ ፖለቲካ ርእሲ ሒዘም እዮም ዝኸዱ። ናይ ፖለቲካ ርእሲ ሒዘን ይኸዳ ኣለዋ ኣዴታትና። መን እዩ ክወዳደር ምሶም? ኦባማ ነይሩ። ኦባማ ኣብ ካሊእ ዘሎ እንዳ ዲስኮ ሓድር ሕጂ። ናይ ፖለቲካዊ ናይ ነበረ ቀደም። እቲ ብድሕሪኡ ነበረ ክሊንተን ንሱ እንዳ ዲስኮ ኣሎ። ኣብ ኤርትራ ግን ከምኡ ይነበረን ከምኡ ከዓ የለን እስካዕ ሕጂ። ስለዚ ኩላህና ንሕና መጀመርያ ክንገብሮ ዝግብኣና እንድሕር ናይ ኤርትራዊ መንነት ኣለና፣ ናይ ኤርትራዊ ክብሪ እንድሕር ኣለና ምስጢር ሃገር ክዓቅብ፣ ንህዝብኻ ኣፍቅሮ፣ ንህዝብኻ ኣኽብሮ፣ ነታ ሃገር ሃገረ ሰማእታት ኣኽብራ፣ ኣፍቅራ፣ ብመልሓስካ ግን ኣይትጠብራ። ዝኾነ ሰብ ሓላይ እየ ዝብል ኣነ ደላይ ለውጢ እየ ዝብለኒ ሰብ ሓላይ ሃገር የለን ስጋዕ ሕጂ። ኣዕናዊ ታሪክ ህዝባዊ ግንባርን ህዝባዊ ግንባርን ክዓኑ ኣለዎ ዝብለኒ ሓላይ ሃገር ኣይኮነን። ኣፍቃሪ ሃገር ኣይኮነን፣ ኣፍቃሪ ህዝቢ ኣይኮነን፣ ሓላይ ሃገር ኣይኮነን። እዚኦም ኩሎም እንታይ ለዋጢን ናይ ምዕራባውያን፣ ለዋጢን ናይ ወያነ። ካብዞም ኣብዚ ማስ ሜድያ ዝዛረቡ ዘለዉ ለዋጢን ብገንዘብ ዝሸጡ ዘለዉ ደለን ደለን እቲ ሃገር ዝዛረቡ እዚኦም ሃገራውያን ኣይኮኑን። ምስጢር ሃገር ኣይሕለፍና። ምስጢር ሃገር ኣይኮንካን ዘሕልፍ ዘለኻ። ሃገርኩም እንታይ ድያ ትሸየጥ? ሃገር እኮ ብምስጢር እያ ትሽየጥ። መሬት ሸይጡ፣ መሬት ናይ ጋሽ ባርካ፣ መሬት ናይ ደቡብ፣ መሬት ናይ ዓንሰባ ዝሸይጥ ከምኡ እኮ ኣይኮነን። ኣብ ዓንሰባ ዘሎ ምስጢር ኣሕሊፍካ እንድሕር ሂብካ፣ ኣብ ደቡብ ዘሎ ምስጢር እንድሕር ሂብካ፣ እዚ ሸይጥካዮ ማለት እዩ። ህዝብን ሃገርን ክተፍቅር እንድሕር ኮንካ፣ ብግቡእ ህዝብን ሃገርን ከዓ ንስኻ ዋጋ ክትከፍለሉ ትክእል ኣለካ። ኩላህና ደቂ 9 ወርሒ ኢና። ኩላህና ካብዛ ዓለም እንተነበርና 50፣ 60 ዓመት፣ 70 ካብኡ ንላዕሊ ኢና። ወዲ ሰብ ኣብ ምንታይ ይኸብር እንድሕርና ክብሪ ኣብ እምነትኻ። ንህዝብኻን ሃገርካን እመን። ብኡ ከም ትኸብርካ እመን። ከቢርካ ክትነብር ተኾንካ ከዓ ዝእምን ታሪክ ስራሕ። ሓሶት ኣይትስራሕ። ሓሶት ፉፍ ፉፍ ፉፍ። ክንደይ ዓመት ተጓይና ኣብዚ ዲያስፖራ። ንሕና ዶ ንኸብር ንስኹም? ንሕና ንኸብር ኣልሚን። ንሕና ዶ ንኸብር እቶም ኣብታ ሃገር ዘለዉ? እሶም ይኸብሩ ካባና። ዋላ ካብ እመት ስድርላታ እቶም ኣንጻር ሃገርን ህዝብን ትጎዩ ዘለኹም ንሕና ንኸብር ካባኹም። ኣፍ ልብና ነፊሕና ንኸይድ ከማን ካልእ ስትረፍ። ሃገርና ህዝብና ንብል። ንስኹም ከበይ ኣለኹም? 11 ለካቲት እኮ ኢኹም ተውዕለኹም ናይ ወያነ። ንሳ እኮ እያ ንዓኹም ናቱ። መዓልቲ ናጽነት ኣይንታይኩምን። መዓልቲ ስውኣት ኣይንታይኩምን። ብምንታይ ዳ ነዛ ሃገር እዚኣ ትቐርብዋ? ህዝብና እኳ ሓደ ሓደ ግዜ ንዓኹም ክስዕበኩም ከሎስ ክንደይ ዓሻ ሰብ እኳ ኣይደለና፣ ክንደይ ደንቆሮ ሰብ እኳ ኣይደለና ኢኻ ትብል ሕጂ። ምኽንያቱ ሰብ ክመሃር ኣለዎ። ኖ፣ ካብ ምንታይ እዩ ክመሃር ዘሎ ግን? ወዲ ሰብ ሓንሳእ እንድሕር ተጋጊ ብፍላይ ንጌግኡ ማስተር ከብሎ ኣለዎ። ኣነ ኣብ ህይወተይ ሙሉእ ከማይ ዝተቆማጥዐ ብጌጋ የለን። ሪሊ ክነግረኩም ኣነ። ንህይወተይ ግን ማስተር ኣብለለየ ብጌጋ ንዓ። መገደይ መገዲ ባቡር ግን ኮይኑ ከይድ ኣሎ ብሰዓት እዚ። ኣብ ህይወተይ ከማይ ዝተጋገየ የለን፣ ንጌጋይ ከማይ ዝተምሃረሉ ሰብ ግን የለን። ስለምንታይ ክመሃረሉ ዘገደደኒ ምኽንያት ኣሎ። እንድሕር ዘይጋገ ኮይነ ካብ ሕሉፍ ጌጋ ኣይነብርን እየ፣ ሰብ ኣይኮንኩን። ኣብ ዩኒቨርሲቲ ስለ ዝኣተኹ ኣይኮንኩን ኣነ ምሁር ክኸውን ዝኽእል። ኣካይዳ ናተይ እንታይ ይመስል ነይሩ፣ ሕጂ እንታይ ክገብሮ ኣለኒ ግን ናተይ ናይ መምህር ናይ ዩኒቨርሲቲ ኣይክኸውን ኣለኒ። ወዲ ሰብ ከዓ ካብ ሕሉፍ ጌግኡ ክመሃር ኣለዎ። ሓንሳእ ሕድሪ ሰማእታት ጠሊምካ መፂኻ፣ ሓንሳእ ተቋማጢዕካ መፂኻ፣ ኣብዚ እውን ደሎ እንደ የለን ክትገብር ኖ፣ ውፃእ ካብቲ ጌጋ። ነጢርካ እቶ ኣብቲ መስመር ናይ ህዝብኻ። ነጢርካ እቶ ኣብቲ ታሪክ ናይ ህዝብኻ። ታሪክካ እዩ፣ ታሪክ ህዝብኻ እዩ ታሪክካ። ክብሪ ህዝብኻ እዩ ክብርኻ። ታሪክ ሃገርካ እዩ ታሪክካ፣ መንነትካ ንሱ እዩ። ልዕሊ መንነት ኤርትራዊ ክኸብር ይኽእል እየ ኣሎ ዝብለኒ ኣሜሪካዊ ኾን ካናዳዊ ኣውስትራልያዊ የለን። መንነት ብምንታይ ድዕቀን፣ ብምንታይ እዩ ክብሪ ዘለዎ፣ ብምንታይ እዩ ዝሰርሕ ድሕሪና ኩሉ ሰብ ክመሃር ኣለዎ ቅድም። ክመሃር እንድሕር ኮይኑ ግን ካብ ነብሱ እዩ ክመሃር ዘሎ። ኣነ መን እየ? ኣነ እንታይ ኣቢሰ? ኣነ ንነብሰይስ እንታይ ገብር? ሰለስተ ሞያ ኣለና ኣነ ንህይወተይ ዝገርመኩም። ዶክተር ናይ ህይወተይ እየ፣ ኢንጂነር ናይ ህይወተይ እየ፣ መምህር ናይ ህይወተይ። ናይ ህይወተይ እዩ ግን ናዚ መዓርግ እዚ ናይ ውልቀ እዩ። ኣካዳድና ይፈልጥ፣ ኢንጂነር እንታይ ጫማ መልክዓለይ፣ እንታይ ዓይነት ክዳን መልክዓለይ፣ ኢንጂነር ናይ ህይወተይ። ኣመጋግባት ዝበለፀ ምግቢ ንህይወተይ እንታይ ኣድልያ እፈልጥ እየ፣ ዶክተር ናይ ህይወተይ። ኣነ ዝኣበስኩዎን ዝተጋገኽዎን ኣብ ህይወተይ ክእርሞ ኣለኒ፣ መምህር ናይ ህይወተይ። ካብዚ ተበጊሰ ኸ ኣነ ንህይወተይ ማስተር ኣብለሉ ብጌጋ ይብለኩም፣ ከማይ ዝተጋገየ የለን። ንጌጋይ ግና ንማስተር ኣብለሉ እየ። ናብ ጌጋ ክእትወኒ ዝኽእል ሓይሊ የለን ኣብ ሰዓት እዚ። ጸሊም ይኹን ቀይሕ ይኹን ጻዕዳ ይኹን ጸሊም ናብ ጌጋ ክእትወኒ ዝኽእል የለን። ብጌጋ ተቋማጢዐ ዝሓለፍኩ ንጌጋይ ግን ብግቡእ ዝተምሃርኩሉ እየ እሞ ኩሉ ሰብ ከ ካብ ጌግኡ ክመሃር ኣለዎ። ጌጋ ናትካ ከይፈለጥካ፣ ጌጋ ናትካ ከም ሸፊንካ ሸፋፊንካ፣ ኖ። እንድሕር በሊሕ ኮንካ ካብ ጌጋኻ ቅድም ተምሃር። ንስኻ ንነብስኻ ኣይተዳናግራ ቅድም። ነቲ ዘጋገየትካ ነብስኻ ወይ ነታ ጌጋ ዘላ ንስኻ እመነላ ቅድም። ድሕር ዘይትኣምነሉ ኮንካ ጌጋ ኣብዛ ዓለም ኣይትነብርና። ሰብ ምናልባት ማስተር ኣቢሉ ወይ ኣብ ዩኒቨርሲቲ ከይዱ 5 ዓመት ተማሂሩ፣ 6 ዓመት ክንደይ ኮ ጽሉል ኣሎ እዩ ተማሃረ። መሃይምነት ይጥፊ እምበር ተማሂሩ ካልእ ስነ ልቦና ጥሪ ማለት ከይመስለኩም። 7 ዓመት ዩኒቨርሲቲ ተማሂሩ ክንደይ ጽሉል ኣሎ። ኣብ ድሮጋ ዝውዕል ኣሎ፣ ኣብ ሽጋራ ዝውዕል ኣሎ፣ ኣብ እንዳመስተ ዝውዕል ኣሎ። ግን መሃይምነት ግን ኣጥፊኡ። ስነ ልቦና ግን ብኸምኡ ኣይኮነን። ብህይወትካ ስነ ልቦናኻ ተጥሪ ተደሊኻ ብጌጋኻ ተምሃር ቅድም። ንጌጋኻ መዓልታዊ ህይወትካ እንታይ ጌራ ተምሃር። ስለዚ ኣብ ገዛኻ ኮንካ ማስተር ተብል ኢኻ። ካብ ሕሉፍ ተመክሮኻ፣ ካብ ሕጂ ዘሎ ህይወትካ፣ ካብ መጻኢ ህይወትካ እንታይ ክትገብረላ ንህይወትካ እንድሕር ተማሂርካ፣ ህይወትካ ሓንቲ ዓባይ መምህር ናይ ህይወት እያ። ብናተይ እየ ዝብለኩም። ህይወተይ ዓባይ መምህር እያ ንዓይ። ሓንቲ ዓባይ ዩኒቨርሲቲ እያ ንዓይ። ስለዚ ንሕና ኩላህና ኤርትራውያን ከኣ በቲ ቅልል ዝበለ ደሓን ናይ ህይወትና፣ በቲ ቅልል ዝበለ ኣብ ኤርትራ ሕድሪ ሰማእታት ኢሉ ዘይመሓለ ሰብ የብልና። ሰማእታትና እንታይ ኢልና ኢና ምሒልና? ከይንጠልም ሕድሪ ሰማእታትና፣ ብዓሌትን ብሃይማኖትን ከይንጓጃጀል። ዕጽምቲ ሰማእታት ውጋእኒ ኢላ ምሒላ ኩሉ ነቲ ዝመሓለቶ ገዲፋቶ። ተጋጊኻ እዎ፣ ተመለስ ካብ ጌጋኻ፣ ተምሃረሉ። ኣውራጃነት ትጉስጉስ ኣብዚ፣ ዓሌትነት ትጉስጉስ ኣብዚ። ኖ፣ ሰማእታት ከምኡ ኣይኮኑን እዮም ሓሊፎም። ሓሊማ ንዛህራ ወይ መሓመድ ንፋጥማ ኣይኮነን እንዳተመርዓወ ወይ ንዓ እንዳፍቀረ ኣይኮነን። ንሕና ኩላህና ሓደ ኣካል ኢና። ሕጂ ሃይማኖትን ዓሌትን ኣብ 21 ክፍለ ዘመን ነዚ ኩሉ ንሕና ዝመሓልናሉ፣ ነዚ ኩሉ ዝጠሓልናሉ፣ ነዚ ኩሉ ብሉፅ ዋጋ ዝኸፈልናሉ፣ ኣብዚ መፂኻ ዳውን ዳውን እዚ ዲክታተር እዩ ዝደገ ዲክታተር ንሕና ኢና ሕድሪ ሰማዕታት ጠሊምና ዝመፃና ኩላህና ኣብዚ ዲያስፖራ ዘለና። ኣብዚ ዝተወለዱ እንታይ ገይሮም ክኸዱ እዚ ዓዲ? ኩሉ ግዜ ሰብ ዝበለ ክብለኒ ይኽእል እዩ። ኣብዚ ተወሊዶም ዝዓበዩ ኣነ 150% ንዕኦም ኣዝየ ደመስግኖም፣ ብኦም ኣዝየ ድሕበት ሰብ እያ። ጓሎም ወዶም ብሕጊ እዮም ዝኸዱ፣ ብሕጊ እዮም ተማሂሮም፣ ንሕግታት ፈልጥዎ እዮም፣ ፍቕሪ ሃገሮም ፈልጡ፣ ፍቕሪ ህዝቦም ፈልጡ፣ ፍቕሪ ስድርኦም ፈልጡ፣ ኩሉ ዘሎ ከዓ የማልኡ። ተማእዚዞም ኸዱ፣ ሓሶት የብሎም፣ ስርቂ የብሎም፣ ተንኮል የብሎም። ከምኦም ክንከውን ንፅዓር፣ ኢንተግሬት ከዓ ንግበር ምስኦም። ቀዳማይ ፎርሙላ ንሕና እዞም ብባሕሪ ዝመፃና ሓሶት ኣሎ። ሓሶት፣ ሓሶት። ደይወረደካ ወሪድኒ፣ ደይኮንካ ኮንካ፣ ደይነበርካ ነይረ። ስኢልካ ኣብዚ መፈከሪ፣ ኣነ እኮ ወታደር እየ ነይረ፣ ኣነ ከምዚ እየ ነይረ። እሱ ነቲ ዳሓስኻሉ ወረቐት መውሃቢ ጥራይ ይጥቀመልካ። ኣብዚ ግን ንሕና ነንሕድሕድና ኩላህና ሓደ ኢና። ማዕረ ከም ስናኣድግ ነዛ ሃገር እዚኣ ኩሉ ኤርትራዊ ጓል ይኹን ወዲ፣ ቀይሕ ይኹን ጸሊም ዋጋ ከፊሉላ። ኣነ ኣይተጋደልኩን፣ ኣቦይ ተጋዲሉ፣ ኣቦይ ኣይተጋደለን፣ ሓወቦይ ተጋዲሉ። ዋጋ ተኸፊልዋ ዶ? እወ። ነዚኣ ዋጋ ዝኸፈልናላ ኩሉ ግዜኻ ለይትን ቀትርን ክንዕቅባ ናይ ነፍሲ ወከፍ ኤርትራዊ ሓላፍነት እዩ። ሕድሕድ ከይተኻበርካ ዝመጽእ ለውጢ የለን። ሕድሕድ ከይተፋቐርካ ዝመጽእ ረብሓ ዝበሃል የለን። ስለዚ ንስኻ ነብስኻ ጻድቕ ጌርካ ንመንግስቲ ክትጸርፍ፣ ንመንግስቲ ዲክታተር ክትብል፣ ካልእ መበቆልካ ዘይትፈልጥ መበቆል ናይ መንግስቲ። ኣነ ግርም እዩ ዝብለኒ። ቅድም ንስኻ መን ኢኻ? ኣርባዕተ ወለዶ ናትካ ዘይትፈልጥ ናይ መንግስቲ ወለዶታት ክስቶ እኳ ካብዚ፣ ክስቶ እኳ ካብዚ። እዚ መጋበርያ ናይ ወያነ ስለ ዘለኹም፣ ወያነ ከዓ ምሳኹም ስለ ዘለዉ፣ እዚ ምወላ ለዋጢን ናይ ወያነ ስለ ዘለኹም፣ መዓረስ ናይ ወያነ ስለ ዘለኹም፣ ናይ ምዕራባውያን ስለ ዘለኹም ንዓና ኣይገርመናን እዩ። ግን ሓደ ሓደ ነቲ ንኡስ ወለዶ ኣነ ኩሉ ግዜ ከመሓላልፈሉ ዝኽእል፣ ንሕና ቅድም መምፅኢና ክንፈልጥ ኣለና። ጌጋታትና ኣሪምና ከዓ ቁኑዕ መስመር ክንሕዝ ኣለና። ሰብ እኮ ናይ ድሮጋ ክነብር ይኽእል እዩ። ካብኡ ሞይቱ ማለት ኣይመለት። ሓንቲ ግዜ ብጌጋ ዝተማዘነ ሰብ ኣይመሓየሽን እዩ። ሓደ ሓደ ምስላ ኣሎ። ሓንቲ ግዜ ዝተጋገየ ሰብሲ ጭራ ከልብሲ ዕድሚኣ ጎቢጣ ትነብር ገለ ምስላ ናይ ኣቦታት ኣሎ። እዚ ሓሶት እዩ። ሓሶት እዩ። ብህይወት እየ ክሪኦ ከለኹ ሓሶት እዩ። ሓደ ሰብ ኣብ መስመር ጌጋ ነይሩስ ብዕድሚኡ ምሉእ ክጋገ ኖ። ሰታይ ነይሩስ ብዕድሚኡ ምሉእ ኖ። ከምኡ ዝበሃል ነገር የለን። ሰራቂ ነይሩስ ዕድሚኡ ምሉእ ሰራቂ ኖ፣ ከምኡ ዝበሃል የለን። እዚ ኩሉ ግዜ ምስ ወቕቲ ዝቀያየር እዩ። እዚ ምስ ናትካ ሓንጎል፣ ወዲ ሰብ ከዓ ሓንጎሉ ዝቆፃፀር ተኮይኑ፣ እዚ ዓለም ንኩሉ ክስዕር ይኽእል እዩ። ንኩሉ ክነብሮ ይኽእል እዩ፣ ንኩሉ ከዓ ስዒርዎ ክኸይድ ይኽእል እዩ። ንስኻ ጥራይ ንነብስኻ ናይ ሓንጎልካ መምህር ናይ ህይወትካ እንተኾንካ እኹል እዩ። ስለዚ ምናልባት ኣብዚ ኤርትራውያን ኩሉ ግዜ እቲ ግዜ ቁሩብ ሕሊፈ ኣለኹ፣ መታን ክዓጽዋ ስለ ዝደለኹ እየ። ንሕና ኣብዚ ዲያስፖራ ዘለና ቅድም ቀዳድም ወላ እቶም ሃገራውያን ንበሃል ቅድም ናይ ሃገራውነት ክብርታት ክህልወና። ነንሕድሕድካ ምውቕቓስ ዝበሃል የለን። ኣብ ዘይትፈልጦ ታኼላ ምእታው የለን። ንስኻ ንስኻ መሲልካ እምበር ንሰብ መሲልካ ምዃን። ጣልቃ ናይ ደቂ ሰባት ምእታው ኣሎ። መጋበርያ ናይ ካልኦት ልኡኻት ምዃን ኣሎ። ኖ። እዛ ሃገር እዚኣ እጃም ክንድዛ ፒሮ ጫፍ ትኸውን ኣበርክተላ ዓቕምኻ። ካብኡ ሓለፈ ተረፈ እዚ መን እዩ፣ እዚኣ መን እያ፣ እዚ ከመይ እዩ፣ እዚ መን እዩ፣ እዚ ሕንቅል ሕንቅሊተይ ጥራይ እዩ። እዚ ብህይወትካ ምጽዋት፣ እዚ ስቕ ኢልካ ብህይወትካ ምሽክዕላል፣ ኣብ ህይወትካ ቁማር ምንባር። ነንሕድሕድና እዚ ሶሻል ሚድያ ጠቕሚ ኣለዎ፣ 30%፣ እቲ 70% ጓሓፍ እዩ። ክንደይ ጽልልቲ ኣላ፣ ክንደይ ባምባ ዝኾነ ሓንጎል ኣሎ፣ ክንደይ ዕብዲት ኣላ፣ ክንደይ ዕቡድ ኣሎ፣ ክንደይ ጽሉል ኣሎ። ነዚ ኩሉ እዚ ግን ሓንጎል ክቕበል ክህልወካ ኣሎ። እንዳ ኣነ መራሒ መደብ እንድሕር ኮይነ ክንደይ ጽሉላት ክፈልጥ ኣለኒ፣ ክንደይ ጥዑያት ክፈልጥ ኣለኒ። ንኹሉ ግን ከከም ገጹ ክኸዶ ኣለኒ። ምስ ተጸለለ ኣይጽለኒ። ውሕድ በለ ከልቢ ኣነ እምኒ ክድርቢ ውሕድኒ። ውሕድ በለት ሰበይቲ፣ ውሕድ በለ ሰብኣይ፣ ኖ። ንስኻ ኩሉ ግዜ ኣብቲ ንስኻ ክትገብሮ ትኽእል መልእኽትኻ መሓላሊፍካ፣ ኣነ ድሕሪ ምስ ዓጸኹ ዓጽየ። ናተይ ግዜ ፕራይቨት ህይወት ኣለኒ። ስለዚ ኩላና ኣብ ከምዚ ኸ ነንሕድሕድና ተኸባቢርና፣ ነንሕድሕድና ተፋቒርና፣ ነዛ ሃገረ ሰማዕታት፣ ሃገረ ጀጋኑ፣ እመኑ ኣይትእመኑ፣ ጎባልል ናይ ዓለም ኢና ንሕና። ዝኾነ ሰብ ክኣምን ዘሎ ኤርትራዊ ጎባልል። ንሕና ክንጥቀመላ ንኽእል፣ እዛ ሃገር ዘይክንጥቀመላ ንኽእል። ንሕና ንዝመጽእ ወለዶ ግን ውቅብትን ሕፍርትን ምዕብልትን ኤርትራ ኣረኪብና ከም ንኸይድ ግን ኣነ ኣይጠራጠርን። ኣይጠራጠርን። ውቅብትን ሕፍርትን ምዕርግትን ሃገር ንዝመጽእ ዘሎ ወለዶ ኣረኪብና ከም ንኸይድ ግን ኣይጠራጠርን። ንሕና ንብልዓሉ ኣይንብልዓሉ፣ ንቋደሰሉ ኣይንቋደሰሉ ካልእ ሕቶ እዩ። ምኽንያቱ ሃገር ስቕ ኢልካ ኣይኮነን ጉያ ጉያ ኢልካ ለውጢ፣ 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 ለውጢ ኢልካ ከምዞም ለዋጢን ዝገብርዎ ወይ ከምዞም መዓረሲን ዝገብርዎ ከምኡ ኣይኮነን ለውጢ ዝመጽእ። ሓዳር ክትገብር ከለኻ ከማን ቅድም ኣብ ዓድና መንከሽከሽ ትገዝእ፣ ጀበና ትገዝእ፣ ቡን ትገዝእ፣ ከምኡ ዓራት ዶ ከምኡ ገለ እንዳገበርካ ኢኻ ብሓንሳእ ኣብ ሃገር እሞ ኸኣ እቲ ዝኸበደ። መንግስቲ ኤርትራ ኣብ ፅርግያታት ኣሎ፣ ስለምንታይ ህንፃታት ዘየፍቀደ ክንብል ንሱ ስቴፕ ብስቴፕ ይኹሉ እቲ መንግስቲ ዝጥዕሞ ከዓ እናገበረ ኸይድ። ንሕና ምናልባት ኣቦታትና ሓልፍሎም ከይበልዑላ፣ ከይሰተዩላ፣ ከይተኸደኑላ ክርተት ኢሎም፣ ግን ንሕና ቁሩብ ክነርክብ ኢና ካብኦም ንእሽተይ። ንሕና ከዓ ልክዕ ከምኡ ጌርና ከምቲ ናይ ኣቦታትና እንተጠሚናላ እንተዓሪቕናላ ነዚ ዝመፅእ ወለዶ ግን ውሕስትን ውቅብትን ሃገር ኣረኪብናዮም ከም ንኸይድ ግን ኣነ ኣይጠራጠርን እየ። እቲ ፅቡቕ ነገር ንሕና ባህልና፣ ታሪኽና ውሑስ፣ ዕቁብ፣ ፈቃር፣ ለዋህ፣ ጅግና ዝኾነ ኣለና ኩሉ እዚ ምስ ህዝብና ስለ ዝኸይድ። ህዝቢ ኤርትራ ከዓ ኩሉ ግዜ በብፋጣጥሩ እውን ብሕጊ ዝተወልደ እዩ፣ ብሕጊ ዝተማእዘዘ እዩ፣ ብሃይማኖት ፈራሕ እዩ፣ ብሃይማኖት ከዓ ኣማን እዩ። እዚ ስለ ዝኾነ ንሕና ካብ ናይ እዚ ኩሉ ከባቢና እንድሕር ሪኢኹሞ ብሉፃን ሕሩያን ኮይና ዘለና ዋጋ ከፊሎም ድዮም ኣቦታትና፣ ዋጋ ከፊለና ኣዴታትና። ንድሕሪት ዘይቁነና ኣዴታት ስጋዕ ሕጂ ኣለዋና። ወርቂ ዝበሃል ኣብ እዝነን ዘይፈልጡ ኣዴታት ኣለዋና። ካራባታ ዝበሃል ኣብ ክሳዶም ዘይኣስሩ ኣቦታት ኣለዉ። ጥዑይ ክዳን ተኸዲኖም ዘይፈልጡ ኣቦታት ዋጋ ንዓና እዮም ዝኸፍሉና ዘለዉ። ንሕና ከዓ ናብ ደቅና ከምኡ። ስለዚ ኩሉ ሰብ ክጠራጠር ኣይብሉን። መሰረታዊ ዓወት ኩሉ ግዜ ኣብ ዕላማታትካ ምፅናዕኻ ራእይ ክህልወካ ኣለዎ። እቶም ተጋጊኹም፣ መዓረሲን ኮንኩም ዘለኹም ወይ ከዓ ለዋጢን ኮንኩም ዘለኹም ግን ሰብ ብገንዘብ ኣይነብርን። ሰብ ብታሪኽ ነብር፣ ሰብ ብሕልና ነብር፣ ሰብ ብክብሪ ነብር። ዝኾነ ኤርትራዊ መንነቱ ከኽብር ኣለዎ። ንመንነትካ ከዓ ክቡር ዋጋ ክፈለሉ። ዓቕሊ፣ ትዕግስቲ፣ ጥሜት፣ ዕርቃን ዋላ ብዝደለኻዮ ፀርፊ እዚ ክትከፍለሉ ኣለካ። ናይ ነፍሲ ወከፍ ኤርትራዊ ሃገር ክትምዕብል እንድሕር ኮይና ኩላህና እጃምና ክነበርክት ኣለና። ገንዘብካ ቀሚጥካ ኣብዚ ኣብ ድሕሸካ ሰፊርካ መንግስቲ ከምዚ ደይገበረ፣ መንግስቲ ከምዚ ደይገበረ፣ ቅድም ቀዳድም እታ ሃገር ነቶም ኣብቲ ግንባር ዘለዉ እዮም። ንሕና ራብዓይ ደረጃ፣ ሓምሻይ ደረጃ። መን ወዲ መን ወን መጥ የለ። እዞም ከርተት ድብላ ዋጋ ድኸፍሉላ ንሕና ቅድሚኦም ክንሃንፅ፣ ንሕና ቅድሚኦም ተበለፅቲ ክንከውን የብልናን። እዚ እውን እግዚኣብሔር ኣይፈትዎን እዩ። ስለዚ ኣብ ከምዚ ንእመን። ስለዚ መን እዩ ሓላይ ህዝብን ሃገርን? መን እዩ ሓታቲ? መን እዩ ከተሓታቲ? ቀዳማይ ክፋል በዚ ክንዛዝም ኢና። ካልኣይ ክፋል ኣብ ዝመፅእ ዘሎ ፅባሕ ወይ ድሕሪ ፅባሕ የራኽበና። ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ንብሎ ክብርን ሞገስን ነቶም ንስለይ ንስለይኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና እዮም። ንዕምካ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ይቐኒለይ። ግዜ ከይዱ እዩ። ሃገራዊ መዝሙር እውን ኣየስማዓኩምን እየ፣ ምክንያቱ ቁሩብ ናይ ግዜ ስለ ዝኾነ። ሰሰናዩ ኣብ ናይ ፅባሕ ፕሮግራም ይራኸበና።